ببزل يا قديم كحلقة نملاك زفتر كاب وكل قط عالم نمدر زفتر كان نسخاخا كابتن زتبنا يمرون كابا من أبز عالم زتلاك زهلا ويزي زي برسن زي مرمرني زي منفسي نزل زبسر كان نسخا مسكوني خاسم كما استنكريو أو بيتا من تزن حنا بارد كانوا ودسك لنا مأسر موت كن سعر قبر كان حبسب مرح تخونو نتم بأخذام نحن لنا ذهب كان صحيحان كل حل سألات منفس نرقص حب كان زي فتح فتح دمام سبقة فقر قبر كالنا أما أخلنا خين كدم عرك كان وبويتا نتم ظلمنا سمع يوم وبويتا زمن لمنا كين كسس أبقي زي خسب عود هابنا مثل السلاق نحلو زي قارس أولود هابنا وزلال ما ونقو سمع نما بلك هالسنانع نزقتها ما تقبل بحاجات نزور خصوب محلة كانس مذهب بيت ما سرت نزل له وأدحن أو بويدانان أملاقنا بروح من قصنات كايمون نقول لنا تقعوا خننا ولو كلنا كون ملاكا اسم بشرانك علو سلوس باكالو بنت مريم أمو እግዚአብሔር አምላክ ይምሐረና ወእግዚአብሔር አምላክ حميمهم تسأليهم زلوا كلهم كرسوساويان رد كتوردلهم سلز حما ونسأل لنا እግዚአብሔር አምላክ نزحزنو مسأنا نعمن فسكا لا خلهم وእግዚአብሔር አምላክنا نعنخا نبرخ الزخون هيوت كنما لا لسدقفنا نزعرفو تسفى سلاسي حتى سلاسي قبر كريستوس ناهم ولا تكيدان ولا تهوريات ولا تدنقل ولا تسلاسي ولا تمدن ولا تشيدان ولا تقبريات جنة منكس السمايات أرسلنا شمك هنسوع بعات قبرنا سمايات نبر ربنا سمكاي قدس بسفات تزاع فاتكا خمتا بسماي كل ما بجيب حالة قرانا لما نحنا نزبدلنا بدلهم كم زحدقنا لهم بدلنا نفسنا نحلقل كل وفاتنا نبر فتنا ايتتنا السين حايدين كبرن زلالنا كايمامين وقتي ماريا من قدس قبل الله سلامتا سلام بحلنا في سراغنا للغي عدد زوي صوت تسراوي سلام لجلو السبيل سبرتي فاسكم ربي وهم تتجا بهرية تربي وفسيتي أسبل حتنا فرنا وتولي
ኩልክሙ ጎይታና እግዚአብሔር አምላኽና ንቅዱሳን ደቀ መዛሙርትኻ ንፃና ወርያትካ ነዚ ንስኻትኩም ትርእይዎ ዘለኹም ክርዩ ብዙሓት ነቢያትን ጻድቃንን ደለዩ ግናኻ ይረኣዩን ነዚ ንስኻትኩም እትሰምዕዎ ዘለኹም ክሰምዑ እንደለዩ ግናኻ ይሰምዑ ናታትኩም ግና ዝርያ ዓይንትኹምን ሰማይ ዛንኩምን ብፃንእን ዝበልካዮም ንዓና እውን ከማቶም ቃል ቅዱስ ወንጌልካ ክንሰምዕን ክንሰርሕን ጸሎት ቅዱሳን ብቕዓት ግበረና። ጎይታ ኸበኻ እንደልዮን ንረክብሉ ኣብንጸልየሉ እንልምነሉን ጊዜ ክንዝክሮም ዘኩርና ንዝበሉና ዘክር እግዚአብሔር ኣምላኽና ብሞት ዝቐደሙን ኣዕርፎም ዝሓመሙ ብቕልጡፍ ኣሕውዮም ናይ ኩልና ህይወትን ናይ ኩልና ተስፋን ናይ ኩልና መድሓኒትን ናይ ኩልና መተንስእን ንስኻ ስለ ዝኾንካ ንዓኻ ምስጋና ክሳዕ ኣርያም ነቐርብ ኣሎና ንዘለኣለም ዓለም። ተሳሃለኒ እግዚኦ እስመ ድውይ ኣነ ወፈውሰኒ እስመ ተሃውካ ኣዕጽምትየ ነፍስየኒ ተሃውከ ተፈድፋደ። ኦ እግዚአብሔር ማህሚነ እሞ መሓረኒ። ኦ እግዚአብሔር ኣዕጽምተይ ተሸቢረን እየን እሞ ኣጥዕየኒ። ነፍሰይ እውን ኣዝያ ተሸቢራ ንስኻ ኸ ኦ እግዚአብሔር ክሳዕ መዓስ ተሳሃለኒ እግዚኦ እስመ ድውያነ ወፈውሰኒ እስመ ተሃውካ ነፍስየኒ ተሃውከት ፈድፋደ ፈውሰኒ
ቅድስ ቤተ ክርስቲያን ምእታውና ኩሉ ሰዓት ብምፍራህን ብመንቀጥቃጥን ንዘገልግልዎ በብግዚኡን በብስዓት ንዘመስግኖ መላእክት ሕብረ ዘለዎ ይግበረልና ሎሚ ኩሉ ሰዓት ንዘላለም ዓለም እግዚአብሔር አምላኽና መድኃኒትና መፍቀሪ ሰብ ንኩሉ ደቀ መዛሙርትኻን አገልገልትኻ ንጹሐን ሐዋርያትካ ክሳብ ወሰን ዓለም ሰደድካዮም ንስኻ ኢኻ ናይ መንግስትኻ ወንጌል ክምህሩን ክሰብኩን አብ ውሽጢ ህዝቢ ዘሎ ኩሉ ደውየን ኩሉ ሕማምን ከሕዊኡ ካብ ዓለም አቀዲሙ ዝነበረ ሕቡብ ምስጢርካ ክምህሩን ዝለኣኽካዮም ንስኻ ኢኻ ሕጂኻ ጎይታናን አምላኽናን ብርሃንካን ጽድቅኻን ላኸልና ናይ ልብናን ናይ ሕልናን ሓይል ትብራሃልና ቃል ቅዱስ ወንጌልካ ብጥባት ክንሰምዕ ዝበቃዕና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራሕ ይኹን ኣብ ክንዲ 1:30:60 ሰናገራ ብሂወትና ክንፈሪ ባረኸና ናይ ህዝብኻ በሳኽ ትሓድግ ንመንግስቲ ሰማያት ዝተዳለና ክንከውን ኩሉ ዝሓዘ እግዚአብሔር አብ ብሩኽ እዩ ጎይታና መድኃኒናን ኢየሱስ ክርስቶስ ብሩኽ እዩ መንጽን ጰራቅሊጦስ መንፈስ ቅዱስ እውን ብሩኽ እዩ መንፈስ ቅዱስ ኢየሱስ ክርስቶስ እግዚአብሔር ምስለ ኩልክሙ ምስለ
ሳለ ወልደ እግዚአብሔር ስብሐት ለክርስቶስ እግዚእ ኩሎ ጊዜ በወንጌል መራሕከነ ወበነቢያት ናዘዝከነ ዘለሊከ አቅረብከነ ስብሐት ለከ كل جزء محرنا كل جزء دم أقربلنا منفس كامرحنا بحلقة دقفنا قبرنا حديقة تعرقنا كم محرت كمبرلنا يتغيدنا تحجزن باب قال كادما نعنا إمو نعنا مخانو فلتنا تردينا كند حدا سلاسة سسام سسام فرغ فريلو بمنفس كن عبيلو مقدخا كن حزلو نام سماي كنت متول أملاخنا سخا حجزنا نصمو زلنا صم دما كابهلن لمدن وصينا بأمنة تملئنا بمنفس قدوس سمرحنا خنصممو أبزي أمدري سلام بركات رديئات أب سماي دما هيوت كن رخبلو سخات ريو سخات تقبلت صمن صلاة نسبعين قبرلنا أملاخنا زخلو علمنا نريو زلنا حماق نقر بتصبوك أيرلنا زي أما خلا مراق نريو زلنا دما أملاخنا كما يحوز زنم زلو نسخانا ما يكيرلنا كم تكي أبننا لنا كابكينات موت مبر هوات يلن برسات مبر هنسات يلن كسار مبر مخسب يلن ما أملاخنا سبز سرحو ناتكافت أوريو كم بلاستيك زمك خزلهم ما أملاخنا نسخا قرر كلهم لب مرحة ما أملاخنا بتعبيت بان النات بان حيلي زغل زقبر زلمو ابتحتي غات حدكم زبل قبرهم نسلام نعرقي نخمص املاخنا نلبم تنكف سلا كله تمسجن نبسات اكبرتي قائمتك تسفى سلاسي هبت سلاسي قبر كريستوس نهم ولا تشدان ولا تهواريات ولا تدنقل ولا تسلاسي ولا تمدهن ولا تشدان ولا تجبريل نفس كلهم سماتات إرترانا نفس عرفتها بلنا كلهم بحزن زلوا دم أملاخنا متسنن عخواخا مسخاص أنا نعلنا خمس بزعلات زي نتسلاسان شمنتن عمت أب عراز دقسة تنس عرات كال عيلكا خيلكا بقال كاز فوسكا يون عنا دم أملاخنا حمام سقانان حمام نفسنا دم بزام علت فوس زي أفوسنا أب سمايات نبر أبونا مسخال نسا لا سماي هنما مدريغو نعليه ما هبنا نعن زبدلنا بدلونكم بدلنا بسنا حدقلنا وكفادنا بفتناي منقستن حايلن كبرن زلالن نتقايمان وغزتي مرام قدس جبريل ملاك سلامتا سلام لك له ناخذ دنقلي سقاهو نقلي أدي እግዚአብሔር ጸባኦት ወይታ ሰራዊት ሰላም ለከ አለሁ ስኺ ኻበንስ ተብረኽቲ ረኸር ስኹም ብሩኽዩ ኦም ተጸጋ እግዚአብሔር ምሳው ኦ በሴት ደስ ይበልኪ ኃጢአትና ናፍቁር ወድኺ ኢየሱስ ክርስቶስ ምንታና ረት ለምንልና አሜን ነዋ ወንጌለ መንግሥቶ وصدقو زعوفيني أوفيكوك وهي دياقون እዚ ናይ ጎይታናን ኣምላኽናን መድሓኒትናን ኢየሱስ ክርስቶስ ቃል እዩ ንኽብሪ መንግስቱ ምስጋና ይኹን ኣሜን ወንጌል ዮሐንስ ምዕራፍ 5 ካብ ፍቕዲ 1 ክሳብ 18 بدحر زدما بعلى يهود كنا يسوس والناب يرساليم ديبه أب يرساليم أبتقى دق أباقي بإبرايستي بيت هيس دا زبهال حموشتا قبلا زتا قبرو قلاي نبرا أبو من كسقاس التمايز سبيو بزحات حمومات عورات حنكاسات دنسات يدكسو نبرو إن حنسا حدا ملآخ نابتقى لا يوريدو نتماين كسقسو نبرمو
التقدم وريدو أبتي التنقسقس ماي زأتوا كابزلو حمام زبلة يحوي نبره 38 ዓመት ዝሓመመ ሰብኣይ ከዓ ኣብኡ ነበረ ኢየሱስ ድማ ነዚ ደቂሱ ምስ ረኣዮ ነዊሕ ዘመን ምሕማሙ ፈሊጡ ክትሓውዶ ትደሊኻ በሎ እቲ ሕሙም ከዓ ጎይታይ እቲ ማይ ምስ ተንቀሳቐሰ ናብቲ ቐላይ ዘውርደኒ ሰብ የብለይን ኣነ ክሳዕ ዝመጽእ ድማ ካልእ ቀዲሙኒ ይወርድ ኢሉ መለሰሉ ኢየሱስ ከዓ تنسى عرات كالعلم كيد بلو التسبعي بؤبؤ حوي عراتو العلون كذا اتا معلت تيا سنبت نبرت سلز ايهود نتزحوي سبعي لومي سنبت يا مو عرات تصور اي تفقد الكان بلو نسقنا اتزحويني عرات كالعلم كيد زبلني لو ملسلهم نساتهم متعرات كالعلم مخيد زبلك سبعي انت وإيلهم حتتوه تي زحويقنا ابتبوتا تي بزوح سهزبي سلزنبرمو يسوس دحري لو سلزنبر نسومن مخانو اي فلت ان دحرزي يسوس ابيت مقدس رخبمو انه حويخا خبز زقدد كي رخبكاس مليسكا يتبدل بلو التسبعي كيدون أيهود التزحويني يسوس مخانو تزحويوس يسوس مخانو نجرم سلزي بسنبت إذا سلز جبرة أيهود يسوس يسقون قتلوون يدلي نبرو يسوس جنا أبوي كسحجي يجبر أنا ون أجبر الله يلو ملسلهم سلزي سنبت بمسعرو ترايزي كونس نأملاخ دما أبوي بمبالون رؤسو مس أملاخ بمعر رايون قتلوا أزيم إدلي نبرو بود زأمن نايزل العالم هيوت هلو أدامي هو قال قال زي أبير وسرهوني ما سنة أملاخنا بزيت مرمر سب مفكاركا نحد ودخا زتف بقينا بخاخ ملسنا بعلم سدركا يوم مرنا بزمبره قربانا بنقربو لغيزي بحات يادنا دحريت كي نملسنا بخان لمنا اللونا بمحرد كامبر بقدسنانا نمكا حيكوننا او نزا بحرينا زفت خيا مفكار سب دقيمنا خبر رايخان لمن المالنا اللونا نعنا نمدحان زجبر كايو إذا مستير زي نعنا نفردي خيكوننا نمدحنا نمدمساس بدلنا بنزال نزس رحنا يو مسس رين زتدال ويخون أو أبن ولد منفس قدسن قدسم كا خبر المسجانان يخون لو من كل ساعة نزل عالم على لا تلو لكل كمون
ኢየሱስ ክርስቶስ ካብራይ ኻን ለምንን ደልናሎና ጎይታ ወሰን ዓለም ዘላኒ ሐዋርያት ሓንቲ ጉባኤ ዝኾነት ሰላም ሓንቲ ቅድስት ቤተ ክርስቲያን ካዘክር ጸልዩ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በሃበ እግዚአብሔር ኪርያ ላይሶን ተንሥእ ለጸሎት እግዚኦ ተሳሃለነ ለኩል ምስለ ለግና ኩሉን ዝሓዘ እግዚአብሔር አቦ ጎይታናን መድሓናን ኢየሱስ ክርስቶስ ልምናለና ኦ እግዚአብሔር አምላኽና አይረፍ ነፍሲ አቡነ አንጦንዮስ ንስመተ ክህነት ካብኡ ተኣመኖ ክሳዕ ዝፍፅም ንብዙሕ ዓመታትን ንላይ ሰላም ዋዕል ክሕልወና ብዙሕ ጸጋ ዝህብ እግዚአብሔር አምላኽና እዩ። ጸልዩ በእንተ ቅዱስ አባ አንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይስም ለነ የንቲሁ ኖላዊ ኄር አቃቤ ዲበ መንበሩ ዘሃገር አባይ ኤርትራ ወዲበ ርእሰ ሃገር አበዊነ ብፁዓን ጳጳሳትነ አባ መቃርዮስ ወአባ ሲኖዳ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ክርስቶስ እንልምናለና መፍቀር ሰብ ከብርራ ያኻን ለምን እንደልናለና ኦ ጎይታ ንማሕበርና ዘክርሞ ባርኮ ጸልዩ በእንተ ዛቲ ቤተ ክርስቲያን ቅድስት ወማይበርነ በውስቴታ ማህበርነ ባርክ በሰላም ብዘይ መቁራፅን ብዘይ ምኽልካልን ቅድስት
ተገዝተነትን ፈቃድካ ከገብሩ ናትካ ክኾኑ ጸጋኻ ሃቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ንዓና ንባሮትካ ኻባና ንደሓር ንዝመፁ ንዘለዓለም ዓለም ሰናይ መዋእልሃ እግዚኦ አምላክየ ወይዘርኡ ጻርከ ወይቤዩ ኩሎሙ እምቅድመ ገጽከ ላይጸልኡ ቅዱሰ ወብሩከ እስመከ ወይት አምላክ የተሰሙ ጽላትኻ ይበተኑ ብሩኽን ቅዱስን ስምካ ጸልኡ ኩሎም ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣእላፋትን ተልፊት ኣእላፋትን ብሩኻት ይኹኑ ብሓደ ወድኻ ምስኡ ንስ መንፈስ ቅዱስን ብኡ ዘለቀ ክብርን ስልጣንን ንዘለዓለም ዓለም አሜን። ንበል ኩልነ በጥበበ እግዚአብሔር ጸሎተ ሃይማኖት መድኃኒናን ኢየሱስ ክርስቶስ አቅዲምና ከምዝተናገረና ንህላዊኡ ምኽንያት ስለዘይብሉ ብኩሉ ዘመናት ህልው እምበር መጀመርታን መፈጸምታን የብሉን ዘይጠፍእ ብርሃን ኣለዎ ናብኡ ምቕራብ ዝኽእል የልቦን ክልተ ኣይኮነን ሰለስተ እውን ኣይኮነን ኣይውሰኾን ንዘላለም ዝነብር ሓደ በይኑ እዩ እምበር ዘይፍለጥ ስውር ኣይኮነን እንታይ ደኣ ብኦሪትን ብነቢያትን ብርግጽ ፈሊጥናዮ ኢና ንሱ ገዛ ኩሉን ኣብ ልዕሊ ኩሉ ፍጥረት ስልጣን ዘለዎን እዩ አቡን ጎይታናን መድኃኒናን ኢየሱስ ክርስቶስ እግዚአብሔር ሓደ እዩ ዓለም ከይተፈጥረ ዝተወልደ ወልድ ዋህድ ምስኡ ማዕረ ዝኾነ ኩሉ ሰራዊትን ሲመታትን ስልጣናትን ዝፈጠረ ብዳሕራዋይ ዘመን ሰብ ክኸውን ዝፈቐደ ብዘይ ዘሪ ሰብኣይ ካብ ቅድስት ድንግል ማርያም ስጋ ዝለበሰ ብዘይ ሓጢአትን ኣበሳን ከም ሰብ ዓበየ ኣብ ኣፉ ሓሰታት ረኽበን ብድሕሪዚ ብስጋ መከራ መስቀል ተቐቢሉ ሞተ ብሳልሳይ መዓልቲ ካብ ሙታን ፈሊዩ ተንሥአ ናብ ዝለኣኾ ኣቡ ናብ ሰማያት ዓረገ ካብ ኣብ ዝሰረጸ ንዓለም እውን ዝድሓነ ምስ ኣብን ምስ ወልድን ህልዊ ዝኾነ ጰራቅሊጦስ መንፈስ ጽድቂ ይሰረለልና እግዚአብሔር ዝፈጠሮ ኩሉ ፍጥረት ንጹህ ከም ዝኾነ ዝድርበውን የብሉ ንብል ናይ ህይወት ነፍሲ ግና ብኩሉ ቅድስትን ንጽህትን እያ ንሕናስ መውስዶ ንጹህ ከም ዝኾነ ምውላድ እውን ርኽሰት ዘይብሉ ከም ዝኾነ ንምህር እግዚአብሔር ንኣዳምን ንሄዋንን ህዝቢ ክበዝሑ ኢሉ ፈጢርዎም እዩ እምበኣር ኣብዛ ስጋን ምስጋ ዘይትመውትን ዘይትብስብስን ነፍሲ ከም ዘላትና ነስተውዕል ንሕናስ በኣና ርኹሳት እዮም እሞ እምነቶም ዝልውጡ ኩሎም ርብሮምን ኩሎም ምፍላዮምን ሕጊ ምፍራሶምን ንጽየፍ ከምኡውን ጻድቃንን ሓጣንን ዝትንስዎ ትንሣኤ ሙታን ንኣምን
كل كم جبرو زفديلو معنز فردي خمزلو نامن دجيمنا خان كريستوس سب مخانو كتو هزاز كم زيبلو نامن بحقي سب زخون زيابير عليو ناياب لكتاناز كوينو نفترة سب مصر زيابير زتعارغيو نبار كم سرعة يهودا نجزر وريث النبيات زفتسم كم زمت نفلتنا كلهم هزبي نعو بتسفاز بيوت كاب يهودا كاب سور السيد تولد يسوع كريستوس سلطانون البحريو نعو قداسين مهليتن يخونو لو من كل ساعة نزل عالم عالم ኢየሱስ ክርስቶስ ዘሰረጸ ይሁዳ እምስርወስ ዘስልጣኖ ኣይቀበል ሰይጣንን ሰራዊቱን ብሰዳለዎም መለኮታዊ ሓዊ ኸይነድድ ኣብ ልቡ ቂምን በቐልን ዘለዎ ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋዊ ርስሓት ከም ዘንጻኹ ከምኡ ድማ ካብ ናይ ኩልኩም ሓጢኣት ንጹህ እየ ደፊርኩም ኣብ ናይ ክርስቶስ ስጋን ደምን እንተቐረብኩም ካብኡ ብምቕባልኩም ሓላፍነት የብለይን ሓጢኣትኩም ኣብ ገዛእ ርእስኹም እዩ ዝምለስ እምበር ብንጽህና ኮይንኩም እንተዘይቀረብኩም ኣነ ካብ ሓጢኣትኩም ንጹህ እየ ነዚ ናይ ካህን ቃል ዘስተሃቀረ ወይ ዝሰሃቀን ዝተዳረበን ወይ ከዓ ብኽፋት ኣብ ውሽጢ ቤተ ክርስቲያን ዝቆመ እንተሎ ንጎይታና ኢየሱስ ክርስቶስ ከም ዝቆጥዖን ኣብ ልዕሊኡን ከም ዝስቃለደን የረዳእ ኣብ ክንዲ በረኸት መርገም ኣብ ክንዲ ህድገት ኃጢአት ውን ካብ እግዚአብሔር ገሃነመ እሳት ክቕበል እዩ ኦ ጎይታይን ኣምላኸይን ገባሪ ስርዓትን ወሃብ ሰላምን ፍቕርን ክፉእ ሕልናን ቂምን ቅንኣትን ስጋዊ ፍትወትን ኣርሕቐለይ ፍቕርን ሰላምን ብዘለዎ ዘመን ብሰናይ ናብርኦም ዘስመሩኻ ቅዱሳን ኣገልገልትኻ ኸጸንበር እውን ክፈለኒ ካብ ሰማይ ዝወረድካ ምስ ሰማያውያን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘላለም ዓለም ናትካ እሞ ንዓኻ ኸመስግኑ ንኹሉ ህዝብኻ ሓደ ዝገበርካዮም ንስኻ ኢኻ ተንስ زلعلم عبي እግዚአብሔር ሰብ ዘይጥፋት ዝፈጥርካዮ ቀደም ብቕናት ሰይጣን ናብ ዓለም ዝኣተወሞ ብምምፃእ ወልድኻ ብጎይታና መድሓኒትና ኢየሱስ ክርስቶስ ዘጥፋእኻ ካብ ሰማያት ዝተረኽበ ሰላምካ ንኹላ ምድሪ መላእኻ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ ብኣ ዘመስግኑኻ ስብሃት ለእግዚአብሔር በሰማያት ስብሃት ለእግዚአብሔር በሰማያት በሰላም ወሰላም በምድር ለእግዚአብሔር በሰማያት በሰላም ለእግዚአብሔር በሰማያት በሰላም ለእግዚአብሔር በሰማያት በሰላም ለእግዚአብሔር በሰማያት በሰላም ለእግዚአብሔር በሰማያት በሰማያት
ስምረቱ ወሰላም ስምረቱ بكلنا سمرت كاملة بكل رخصة عبداننا نصحنا خاب كل قيمن قناعتن كاب كل حسن مقبار موت كاب تمس مذكار كينا نصحنا كلنا منفسا مسامنا حدنا خنسام دلوات قبرنا صلوا بنت سلام ፍጽምት ወፍቅር ተአምሁ በበይናቲክሙ በአምሃ ቅድሳት ክርስቶስ ሰላምታ ንላወወጥ ብዘይ ፍርዲ ካብ ውህበትካ ክንቅበል ሃበና ንሳውን ሞት ዘይብላ ሰማያዊት እያ ብጎይታና በኢየሱስ ክርስቶስ ምስኡንስ መንፈስ ቅዱስን ክብርን ስልጣንን ብኡ ዘለካ ሎምን ኩሉ ሰዓት ንዘለዓለም ዓለም አሜን። ቅዳሴ ዮሐንስ ውድ ነጎድጓድ ዝደረሶ ናይ ቁርባን ምስጋና ጸሎትን በረኸቱን ምስ ርእሰ ሊቃነ ጳጳሳት አባ አንጦኒዮስ ነፍሱ ክዕርፍን ምስ ብፁዓን ጳጳሳትና አባ መቃርዮስን አባ ሽኖዳን ምስ ኩልና ህዝበ ክርስቲያን ይኹን ሃገርና ኤርትራ በረኸትን ረድኤትን ሓልወልና ንዘላለም ዓለም አሜን። እግዚአብሔር ምስለ ኩልክሙ መንፈስከ ኩትዎ ለአምላክ ርቱዕ እግዚአብሔር አምላኽና በረኸትን ረድኤትን እምፃአና ቅዳሴና ቅዳሴ መላእክት ከም ተቀበልካ ተቀበለልና መስዋዕትና ድማ መስዋዕት ቀዳሞት ከም ዝተመርካ አምላኽና ንስኻ ስመረልና ነፍሲ አቦና አንጦኒዮስ ናይ ነፍሲ ዕረፍቲ ሃበልና ነፍሳታ ጉዲትካ ማትከ ተስፋ ስላሴ ሀብተ ስላሴ ገብረ ክርስቶስ ናሆም ወለተ ኪዳን ወለተ ሐዋርያት ወለተ ድንግል ወለተ ስላሴ ወለተ መድህን ወለተ ኪዳን ወለተ ገብርኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኩሎም ኣብ ሓዘን ዘለዉ ድማ ምፅንናዕ ኸባኻ እማ ኣምላኽና ንስኻ ፃናናዓልና ኣብ ሰማያት ትነብር ኣቦና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና ንሕደገልና ካብ ኩሉ ንና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ እሞ አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ባሕልናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጸባኦት ጐይታ ሰራዊት ሰላም ለክለኹ እስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ። ኦ ምልዕተ ጸጋ እግዚአብሔር ምሳኺ እዩ። ኦ ፍስሕት ደስ ይበልኪ
ሓጢኣትና ሓድገልና ናብ ፍቑር ወድኺ ኢየሱስ ክርስቶስ ጸሊኺ ምታና ምሕረት ዘምልክና አሜን። አቤከ እግዚኦ አካይዶነ አእይንተነ ወአንሳይነ ልበነ ወአላልነ ህሊናነ ኦጎይታ ዒንትና ናበኻ ኣቕኒዕና ጠመትና ልብና ሰቐልና ሕልናና እውን ኣልዓልና ንሱ ባዕሉ ዘሎ ዓለም ከይተፈጥረ ዝነበረ ክሳብ ዘለዓለም ዝነብር እዩ። ወሰን የብልካን መወዳእታ እውን የብልካን ዝረኽቦ የልቦን ዝረኽበካ እውን የልቦን ዝፈልጠካ የልቦን ክርእየካ ዝኽእል እውን የልቦን ንርእስኻ ባዕልኻ ትፈልጥ መንግስትኻ ኣይውድእን ሓይልኻ ድማ ኣይሰዓርን ዕቤትካ እውን ኣይሓልፍን እዩ። ምስጋናኻ ኣይስወርን ንስኻ ካብ ኩሉ ስውር ኢኻ ንዓኻ ግና ኩሉ ጉሉፅ እዩ። መጀመርታ የብልካን ንኩሉ መፈጸምታ እትህብካ ንስኻ ኢኻ ወሰን የብልካን ንኩሉ ደረት እትህብ ንስኻ ኢኻ ኩሉ ኻባኻ ኩሉ ኸኣ በኣኻ ኩሉ እውን ምእንታኻ እዩ። ንስኻ ኣብ ኩሉ ኣሎኻ ዕቤትካ ድማ ካብ ልዑላን ልዑል ኢኻ ብምምጻእ ወድኻ ትሑታት በጻሕኻዮም ንስኻ ብምስዋርካ ካብ ርሑቓት ርሑቕ ኢኻ ብምሕረትካ ድማ ንርሑቓት ቀረብኦም ኢኻ ንኹሉ ናይ ውሽጡ ንስኻ ኢኻ ንኹሉ እውን ናይ ግዳሙ ንስኻ ኢኻ ልዕልናኻ በኣኻ ክዱን እዩ ሓይልኻ እውን ኣባኻ ስውር እዩ። ባዕልኻ ብባዕልኻ ንርእስኻ ጋረድካ ባዕልኻ እውን ንባዕልኻ ተኸደንካ ዝወለድካዮ ወድኻ ብዛዕባኻ ነገረና ዜናኻ ድማ ሰበኸልና ንሱ እቲ ኻባኻ ዝተወልደ ኸማኻ ኸም ወላዲኡ ንዘለዓለም ክቡር እዩ። ንስኻ እውን ባዕልኻ ብዛዕብኡ ነገርካና ብሓቂ ወድኻ ከም ዝኾነ ብቓልካ መስከርካ ብርግጽካ ኣቦኡ ንስኻ ኢኻ ንዓኻ ምስ ወድኻ ይሰግዱልካ ንዕኡ ምሳኻ ምስ ወለድካዮ ምስጋና ይኹን። ኣብ ማእከሉን ኣብ ማእኸልካን ሓንቲ ዕለት ኣብ ማእከል ወልድን ወላዲኡን ሓንቲ ሰዓት ምቅድዳም የልቦን። ኣብ ካብ ወልድ ኣይዓብን ወልድ እውን ካብ ኣቦኡ ኣይንእስን ሕልና ሰብ ኣዕሚቑ ሓሲቡ ካብ ጉያይ ፈረስ ክቕድም ካብ ትጓሃን መላእኽቲ እውን ክልዕል ኣይክእልን እዩ። ብሕቡእ ክሕንብስ ስውር ድማ ክወፅእ ኣትዩ ክርእየካ ክሓተካን ክምርምረካን ካብ ወሰንካ ከም ሓንቲ ነጥቢ ረሃስ ንሓንሳ ወይ እፅበት ዓይኒ ክፈልጥ ዝኽእል የልቦን። ካባኻን ካብ ወድኻን ኣብ መንጎ ወድን ኣቦኡን ንመለኮት ዕምቆት ዝፈልጥ ህያው መንፈስካ እዩ። ንሱ ብዛዕባ ህላዌኻ ነገረና ብዛዕባ ተዋሂዶኻ እውን ኣረድአና ሓድነትካ ምሃረና ሰለስትነትካ እውን ኣፍለጠና ብዛዕባ ዘይበሊ ማዕርነትኩምን ዘይብተን ሓድነትኩምን ዘይፍለ ግብርኹምን ንሱ ነገረና። ኣብ ምስክር ወልድን መንፈስ ቅዱስን እዩ። ወልድኻ ብዛዕባ ኣብን መንፈስ ቅዱስን ይሰብኽ መንፈስ ቅዱስ እውን ምእንቲ ብሓደ ስም ሰለስትነት ክምልኹ ብኣብ ብዛዕባ ኣብን ወልድን ይምህር። ነቶም ክውድስኻ ብምሕረት ጸጋኻ ሕቡእን መንክርን ምስጋናኻ ተፍልጦም ልዑላን በብማዓርጎም መላእኽቲ በብስርዓቶም ትጉሃን ብመብረቆም ኪሩቤል ብግርሞም ሱራፌል ብቅዳሴኦም ኩሎም ከዓ ብፍርሃትን ብርዓድን ይሰግዱ እወ ኣብ ቀረባ ንዘሎ እግዚአብሔር ኣብ ርሑቕ ከም ዘሎ ይሰግዱ። መለኮታዊ ሓዊ ከንድዶም ብመብረቕ ገጾም እናጎልበቡ
حيلي هالحالتا خينددوم دما بقهري كنفوم اقرومن يخدنو نابتي اب كل وسنات عالم زلو ناب كل وسنات ناب 4 مازن عالم ناب ادميو ينفرو نتي اب كله خاب كله سسورن نتحدى ببروهن بمنكرن عبيك قال من تقدسوه يصوعوه بب سراويتهم من بب سرعاتهم من بب محبرهم من بب سيمتهم من نعخا يمسجنو نعخا ناب يسجدو نحاد والدوين يمسجنوه نقدوس هيا ومنفس وين يودسوه كلهم وين بحبرت ناي كبرخا مسغانا يعرقلكا او قويتا بمحرتكا ذكرنا خنبل عناون مساعتهم بحبرت معرق برنا ቅዱስ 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 እግዚአብሔር ጸባኦት ፍጹም ሰማያት ወምድር ቅድሳት ስብሐቲከ نحنا وين كماتهم قدوس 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 እግዚአብሔር ፍጹም ጎይታ ሰራዊት ከም ዝኾንካ ናይ ክብሪ ምስጋና ኻ ሰማይን ምድርን ሙሉእ ከም ዝኾነ ንኣምንን ነመስግነካ ንስኻ በይንኻ ትነብር ኣብ ቅዱስ ኢኻ ንስኻ በይንኻ ትነብር ወልድ ቅዱስ ኢኻ ንስኻ በይንኻ ትነብር መንፈስ ቅዱስ ኢኻ ሰለስተ ስም ሓደ እግዚአብሔር بهياونتك خان كلهم قدسانك قدسان كخونو هبكايوم بقالك نخلو تكبارك فتركايو نخلو دما بزيد خام فتركايو نخلو كيد خمك تتصور كي يقدلك خان نخلو تسيسي نخلوين كيعرفك تحلي كي يقدلك نخلو تهم كي نسفك نخلو تروي كي رسع خان خلو تذكر كي دكس كان خلو تحلو كي تسأنن كان خلو تسمى كي وسر كان خلو تحدد بعدي زي هبو خبور زي اززو فتاري زي شمو نقوس زي نغفو قويتا زي لكحو أملا زي هبو هبتام كاب زي ودا وهابيخا آب كلو خلخا كن سمعو بإن خلومتن بزعبخا نقرنا نودخا نبانا سددكايو خبخا تفلي دما نبانا مسا كبخا خيتن كيت نقانق سبكونا ببحري خيت فلي قلنتو مسا نبانا سدد كايو أبتي نسخة زلخيو أبو الله أمدري مس ولاديو خلو اي مس ابو تقمت ابلع علي خي قدل اب تحت خي توسخو كونا كي اب مهصن تصنس كي تاكب اب مهصن حدرن كله سغاو فطره زفطره نسو اب مهصن كروبيل تنبر بسغا اب تولد حدره سغا توحد زندد حوي رقيق ملكوت قربت سغا تخدنم كابس ور جهات تولدن اتين هصانات اب ماصن زسلوم هصان كونه نتي برهان زلبس بچرقتي تبللو كم مسكينا باندا دخا حدره كم نغوسكا كاب روحو قص برخت كم صلو حواريات الأخا التين لحمي قويتو خمز فلت زقبرو عبدن بدك أسا كم هتسان عبي قويتا غلو سلزخوانا سقودلو اقزي عبيهر زقبرو إنا قبرا
كم سب تملالس كم سب فقادو أمية كل زخيل سلزخون جنا كاب نشتو حبستي نزت أميو نبوزحات أحزاب أسقبهم كم موات سب سماء نخلو وهابه وسلزخون دمان نماينا وين لوطو كم دك سب دك أسخ فتاري نقيحون نفاسات قسسهم كم تحت دخمة كم لعول أبل علي مايات كده كم نجزو أبرأسو فقوا قويتا خلو سلزغنا خا كبرنت حتيات حراوس عنا نخلو تعقسة بمراقو نعورات زحو يوم كنسو براق رخوصات تقبل قدس منفس ونهبنا نتي حتيات زحدق حتى بلو نتي قبل علم وكان انت زفرد كافردو نحتيات من انتي كسعرا أبعن سيتي تسقلا مساركان من تحوسنا مسقبلنيا تاتقصرا بفقادو موتا فتيو وانت قبرا نموت من تقتلو موتا نموتات هيوت من تخيبو موتا نزت قبرو ختن سوم كآ تقبرن ياوان منتي كحلو من رخصات كنسهم من حتان كسلقو من نزت زرو خيكبهم نقوهيات ناب كبرن مسقانان كمالسوم موتا قويتنتن كبرن مسقانان نزل عالم نعخايخو وستتباهنا كاوغن موتازة ساخايم كاوغن هياوان زحلخايم كاوغن رخصات زنساخايم كاوغن حطان زدكايم كابتبتنو زعكبكايم كاغوغيات زملسكايم نعخا مأماني قبا آمين آمين نسجدلكان نمسجنكان قال مخرن نقر طببن إخا مزقب رديئتن مهدر دستان إخا نايرب حافل فالي عينتن بيت عبي وحازي بحواريات مسجون قلاي كبري ناي منقس جيت نغهانات نس أغليل نقوس بروح أغليل إخا نعو نزسقدو ناي مسقانا فالفالي برهان كبري إخا زي تعالم لبسي زي تفت لغدان ناب أبوزة بتصح مقدي ناب ولادي إزوء أفدق زتقهد حبق ورقي زترغب عنق إخا زرب حكر شبرور زتخعبة ورقي نحر إزابك معي بحوق مقرة نزت فأ زت عاموش أويخا نسأل ما زسودة برهان نقول عالم زبرها مبرهاتي زي النقنق مسرت زي فرس مقدس زي سبر مركب زي سرق مهدر سناي أرعوت فكوش صار نسو إياسوس كرسوس نبو حيل انطبابن إيو نقول زحلي نقول ونزات صقب نعورات من تغرئيو برهان زوبهم زتعات ومساغو تزرحو نسأمامات تسمع عزن الساقي عوزة سمعام كابسة بالنات لبس لمت قفيفو نايشقا مأسزة لبس نزي ساللا قلسم إيد زاتعي نحانكاس اقرون زخيد ننفسين أبعكالاتا زملسا نمنفسون أما هدرازن برا بجفر آقان انتقيرون مقواس حسماتا زستم كاب دخمت نفسخا حمام زر حقيوس حي صدقي كاب أخناف كاي وص وانا يربحا فالفالس حي صدقي خان عخا مسقانان كبرن قويتنتن نزل عالم يخون إلا تنبرو تنسي شقانا من تقدس ننسحا نفسنا فصم زخنا نسحو قربان نقرب الكالونا إذن نقرب الكاس ورق امبرورنا يكونن عمسان حتياتن زخنا كبر عنقونا يكونن زبل الباس يكونن موز سعر مقاسونا يكونن زتحب بقيعونا يكونن انتاي دعا تبموتون مقاسيو زدحنن بعلو زحوينان ايو تنبؤو أمينام كدحنو زنبرام ناتي زدحنام زخحادو وقنا هواتاي رخبون ايوم ناتكا خبناتكا قنا نتسبئتخا نقرب ألونا نسخان ملكوتكا نعخان ملكوتكا نقرب لنا نعخا أبكر من مؤمنانكا
ስለዚህ ተገለጽካ ስጋኻ እንደምካ ነቅርበልካ አሎና ምእንቲ እታ ካብ ሞት ብኣኻ ዝደሓነት ቅድስት ቤተ ክርስቲያንካ ኣብ ቅድሚ ህላዌኻ ነቅርብ ኣሎና ንስኻ እውን ብደምካ ሓራ ምእንቲ ከተውፃኢኻ ኣብ መጋብኣያ ምእንቲ ኣተፀፋዕኻ ናብ ሰማያዊት ከብካብካ ክሳዕ ተኣቱ ብመስቀልካ ክትሕፀር ብምስቃልካ እውን ካብ ማእከል መከራ ክትሕሎ እያ ምእንቲ ኩሎም እቶም ኣብ ከም መለኸት ድሃዮም ዓዋቢሎም ናብ ኩሉ ክሕደት ኣህዛብ ልደትካ ሰበኹ ቅዱሳን ነቢያትካ ምእንቲ ኩሎም እቶም ንምድሪ ኣህዛብ ብዕርፊ መስቀል ዝሓረስዋ ናብ ኩሉ ወሰን ዓለም ከዓ መዝገብ ቃልካ ዝዘርኡ ሃዋርያትካ ምእንቲ ኩሎም እቶም ዝሰዓሩ ንጽሃት ኣመንቲ ምእንቲ መጓሰኻ ክብሉ ከም ኣባጊዕ ተኹላ ዝበልዕዎም ሰማዕታትካ ምእንቲ ኩሎም እቶም ዓስቢ ጽድቆም ምእንቲ ክትከፍሎም መክሊቶም ብንጽህና ዘበርከቱ ኣገልግሎቶም ተቐበልካሎም ጳጳሳት ምእንቲ ኩሎም እቶም ርስቶም ብሓጎስ ክቕበሉ ምሕፅንቶኦም ዝሓለዉ ቀሳውስቲ ምእንቲ ኩሎም እቶም ነቶም ብመንፈስ ቅዱስ ዘለዉ ዝመስልዎም ናይ መንፈስ ኣገልግሎቶም ዘቐልጠፉ ዲያቆናትን ምእንቲ ኩሎም እቶም ሰናይ ኣገልግሎት ዝወፈዩ ንህዝቢ ዝመሃሩን ዝሰበኹን ኣናጉንስፃውያን ምእንቲ ኩሎም ቶም ብእምነት ተዓዊቶም ዝሞቱ ነገስታት ምእንቲ ቶም ነዚ ሓላፊ ዓለም ጸሊኦም ሰማያዊ ኸብካብ ዝፈተው ወራዙቱን ደናግልን ምእንቲ ኩሎም እቶም ዓስቦም ብዓብይ ቃል ክልምኑ ነፍሶም ናባኻ ሓሊፎም ዝሃቡ ገድለውን ዘስለጡ ብሰናይ ስም ከዓ ዝኣተዉ ቅዱሳን ምእንቲ ኩሎም እቶም ካብዚ ዓለም እዚ ዝሓለፉ ኣቦታትናን ኣዴታትናን ኣሕዋትናን ሓታን ድማ ንስኻን መዘከርቶኦም ኣብ ቅድሚኻ ክትገብረሎም ምእንቲ ኩሎም እቶም ብጥምቀት ልዕልቲ ቤተ ክርስቲያንካ ዝተወልዱ ኣብ ገድሎም ከተሐጉሶምን ኣኽሊሎም ከም ዝረኽቡ ክትገብሮምን ምእንቲ ኩሎም እቶም ብኹናት ዝተቐትሉን ዝተማረኹን ምእንቲ ድኻታትን መሳኪንን ምእንቲ መበለታትን ዘኽታማትን ኦ ጎይታ ምእንታይ ምእንቲ ትሑት ባርያኻውን ብዘይ መጠነይ ብጸጋኻ ዝፀዋዕኻንን ዘይግባአኒ ክነሱ ኣብ ቅድሚኻ ዘቕረብካንን ኣብ ቅድመ ሰዊእኻ ድማ ብምሕረትካ ዝቆምካንን ዘዕበኻንን ዘለዓልካንን ሓጢኣተይ ክሰረየለይ ሓጢኣት ህዝብኻ ክትሓድግውን ምእንቲ ዝማሕበርናውን ብብዝሒ ጸጋኻ ክባረኽ ድኹማት ክጸንዑ ንሓጣን ክጸድቁ እቶም ዝንስሑ ክነጽሁ ጻድቃን ክሕለዉ ኣብ ፀበባ ዘለዉ ክድሕኑ ጭኑቃት ክዕርፉ ዝጓሃዩ ክናዘዙ ደስ ክብሎምን ተስፋ ዝቐበፁ ክድሕኑ ሕሙማት ክሓውዩን ጉጉያት ክምለሱን ጥፉኣት ክርከቡን ዝረሓቑ ክቐርቡን እቶም ቀረባ ዘለዉ ክሕለውን ምእንቲ ኩሎም እቶም ኣብ ቅድሚኻ መዘከርተኦም ክገብሩሎም ዝደልዩ ንስኻ ንኩሉ እትፈልጥን ንኩሉ እትምርምርን ምእንቲ እትበብዓመቱ ዝሕፈስ ናይ ኣዝርእቲ ፍረ ኣኽሊል እውን ብምሕረትካ ክባረኽ በከመ ምሕረትከ አምላክነ ወአኩ በከመ አበሳነ በከመ ምሕረትከ አምላክነ ወአኩ በከመ አበሳነ በከመ ምሕረትከ አምላክነ ወአኩ በከመ አበሳነ ምሕረትካ ኣኽሊል እትህብ ብብዝሒ እኽሊ ክትህብን ምእንቲ ኩሎም እዞም ነዚ መዘከርታ ቁርባን እዚ ዘምፅኡ ከዓ መብፅዖም ክትቅበልን ቁርባኖም ክትቅበለሎምን ምእንቲ እቶም ማህተምካ ዝተቐበሉን ካብዚ ሃገር ሕማም ዝኾነ ዓለም ወፂኦም ናብ ሃገር ደስታ ዝበፅሑን ኣብቲ ኸብካብ በዓልካ ክኣትውን ኣብኡ ከዓ ኣኽሊልካ ክቕበሉን ኣብቲ ናይ ዘለኣለም ምሕደሪኦም ኣብታ ንስኻ ባዕልኻ ፈጣሪኣን ሃናፂኣን ዝኾን ካላ ሃገር ክዕርፉ ምእንቲ ኩሎም እቶም ሰብ ብምዃኖም ዝበደሉን ዝተጋገዩን ይቕረ በሃልን ለዋህን ተስፋኦም ንስኻ እግዚኣብሔር ስለ ዝኾንካ ሓጢኣቶም ክሰረየሎምን ኣበሳኦምን ጌጋኦምን ክትሓድገሎምን ምእንቲ ኩሎም እቶም ስሞም እንፈልጦን
زين فلطان أخا جهودن تفلطان إخامو مذكرتهم بقيتنا إياس كرسوس أب قدمي خايخون بنت بصوء وقدوس أبا انطونيو سمايت كما يا عارف اجزي نفسه بسلام ويسيم لنا ينتيو نولاو ير وعقاب يدي بمنبروم بزوان ጳጳሳቲነ አባ መቃርዮስ ወአባ ሲኖዳ እንዘ ያኩቱከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ስሉስ ቅዱስ አብ ወልድ መንፈስ ቅዱስ ፍቁራት ክርስቲያን ዝኾነ ህዝብኻ በረኸ ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባና ልኣኽ ናይ ቅዱስ ቤተ ክርስቲያን ኣብ ደገታት ምሕረትን ብሃይማኖትን ከም ዝረሓቡ ግበረልና እምነት ቅዱስ ሥላሴ ይኸውን ክሳዕ መወዳእ ሰዓት ስንፋስ ፈጽመልና ኦ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ኣብፅሓዮም መፈውሶም መገሻን ዝኸዱ ቦታትናን ኣዴታትናን ኣሕዋትናን ኣሓትናን ብቑን መገዲ ምርሓዮም እሞ ብሰላምን ብጥዕናን እናቦቶኦም ምለሶም ንፋሳት ሰማይን ዝናማትን ባርኽ ከመጠን ጸጋኻ ናይ ዝዓመት እዚኣ ፍረ ምድሮም ባርኽ ኣብ ገጽ ምድሪ ኸኣ ዘወትር ሓጐስን ተድላን ግበረልና ሰላምካ ኣጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ወኣምላኽና ንነፍሲ ወከብ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቑኑዕ ሃይማኖት ኮይኖም ዝሞቱን ዝዓረፉን ነብሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕረፍ ነብሳት ኣግብርቲ ኳይማቲከ ተስፋ ሥላሴ ሃብተ ሥላሴ ገብረ ክርስቶስ ናሆም ወለተ ኪዳን ወለተ ሐዋርያት ወለተ ድንግል ወለተ ሥላሴ ወለተ መድህን ወለተ ኪዳን ወለተ ገብርኤል ነፍሲ ኩሎም ሰማዕታት ኤርትራ ዓርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋጋኦም ክኸፍሎም ብዕጣን ብቁርባን ብወይኒ ብመረም ብመራት መጋረጃ ብመጽሓፍቲ ምንባባት ብኣቕሑ ቤተ መቕደስ ንዝሓሉ ይባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራሕራሓሎም ኣብ ቅድመ ፍሬን መደንገፅን መንበርካ ምጽዋት ንዘቕረብልካ ኩሎም ተቐበለሎም ንተጨነቐት ሰብነት ኩሉ ዓጉስ ብጽኑዕ ማእሰት ተኣስሩን ኣብ ስደትን ኣብ ምርኮን ዘለውን ብመሪ መግዛእትን ተተሓዙን ኦ ኣምላኽና ብምሕረትካ ድሕኖም ኦ መምህርና ኢየሱስ ክርስቶስ ናባኻ ኣብ ንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግሥትኻ ዘክሮም ንዓይኒ ሓጢኣተኛ ባርያኻውን ዘክረኒ ኦ ጎይታ ህዝብኻ ኣድሕን ርስኻ እውን ባርኽ ንዘለዓለም ሓልዎምን ዓብዮምን መሃሮም እግዚኦ ወተሳሃሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ጎይታ ነዚኣቶምን ኩሎምን ዘክር ነብሶም ኣዕርፍ ኣብቲ ዝለምለም ዕረፍቲ ዘለዎ ኣዳራሽ ገነት ኣብቲ ኣብርሃምን ይስሐቅን ያዕቆብን ዘለዎ ኣዕብዮም ኣብቲ ብመብራእቲ ብርሃን መላእኽቲ ናይ ቅዱሳት ኣዳራሽካ ኣብቲ እተፍቁሮ ወድኻ ጎይታና ኢየሱስ ክርስቶስ ኣኽብሮ
በቲ አዝዎ እደዊክሙ ቀሳውስት ንሱ ባዕሉ ክቐትልዎ ፈቐደ ብቕንዓት ከሕመምዎ ናይ ቅንዋት ስቓይ ከዕገስን ፈተወ ከመይ ንቤተ ክርስቲያን ብደሙ ሓራ ከውፅኣ ንህዝቡ ከዓ ብመስቀሉ ከጽንዖም መሰዊኡ እውን ከሓንጽ ንጣዖታት ሎምን ንኻህናት ከሓርዮምን ንጠንቈልቲ ክብትኖምን ፈተወ ንምብራቕ መፍትሒኣ ንቤተ ክርስቲያንካ ንምኹራብ መፍትሒኣ ንቤተ ክርስቲያንካ ከዓ ምሕፀይኣ ክኸውን በተን ቅዱሳትን ቡፃትን ኣእዳው ሕብስቲ ኣልዓለ ንኣምን ከመ ዝንቱ ደቀ መዛሙርቱ ድማ ከምዚ እናበልሃቦም እዚ ስጋይ ብልዒ ጽድቂ እዩ ዝበልዖ ኣይመውትን ዝተቐበሎ ከዓ ኣይጠፍእን እዩ እሞ እንኩ ኩልኹም ካብኡ ብልዑ አሜን ስርዓት ደመ እሞ እንኩ ኩልኹም ካብኡ ስተዩ በሎም አሜን መንክርን ተኣምርን እዩ ነቶም ሰቐልትኻ መውቀሲ መጋባእያ እዩ ሓጢኣት ንምስስራይ ምእንቲ ናይ ዘለዓለም ህይወት ብሞቱ ዝኸበረ ብስቕለቱ ዝተሓትመ ብደሙ ዝተጻሕፈ እዩ ክሳዕ ትጋብኡ ከዓ ተስካረይ ከምዚ ግበሩ እዚኑ
መዘከርታ ሕማማትካ ክንገብርን ኣብ ትንሣኤኻ እውን ክንካፈልን ዝተጋባእና ንሕና እውን ኦ ጎይታ ኣምላኽና ንልምነካሉና እዛ ሕብስቲ እዚኣ ኣብ ማእኸል እምባን ቁርባን ኣብ በረኻን ቆላን ዝተኣከበት ክንሳ ተኣኪባ ሓንቲ ፍጽምቲ ሕብስቲ ከም ዝኾነት ከምኡ ኸዓ ንሕና ካብ ኩሉ ናይ ሓጢኣት እኩይ ሕልናና ፈሊኻ ናብ ፍጹም እምነትካ ብመለኮትካ ጋባኣና ኦ ጎይታ ናይዚ ወይኒ እዚ ምስ ማይ ምሕዋሱ ሓደ ካብ ሓደ ክፍለ ከም ዘይክእል ከምኡ ኸዓ መለኮትካ ምስ ሰብነትካ ሰብነትካ ምስ መለኮትካ ዕቤትካ ብትሕትናናን ትሕትናኻ ብዕቤትካ ሓደ ይኹን ነዚ ቁርባንና ንዝኽር ጽድቂ ኣብ ቅድሜኻ ተቐበል ከም ናይ ኣቤል ንጹህ መስዋዕትን ነቕርበልካሎና ከምኡ እውን ምስ ኩሎም እቶም ነውሪ ዘይብሎም ኣብ ቅድሜኻ ቁርባኖም ዝሰመርካሎም ናይ ዘለኣለም መዘከርታ ዘለዎም ኮይንና ነቕርበልካሎና ከምቲ መስተውዓሊ ዝኾነኖምን ከም ኩሎም እቶም መለኮትካ ኣብ ልዕሊኦም ዓርፍ ለውሃት ህይወት ረኽሰትስ ርስትን ሰናይ ዕድልን ምእንቲ ክትህቦም ብህያውነት ዘዕበይኻዮም ከም ኩሎም እቶም ህይወት መንግሥተ ሰማያት ክትህቦም ኣብ ቅድሜኻ ባህ ዘበሉኻ ነቕርበልካሎና ምስቶም ሰናይ ዝገበሩ ብንጽህና ዝወፁ ጽድቂ ዝነገሱ ለውሃት ኣቦታትና አብርሃምን ይስሐቅን ያዕቆብን ከም ባርያኻ ሙሴ ኩሎም እቶም ብዘይ ፍርሃት ዝሰበኹልና ነቢያትን ብዛዕባኻ ድማ ምእንቲ ዓስቦም ፍጹም ብፍጹም ጥንቃቐ ክቕበሉ ብዘይ ጥርጥር ዘዘንተውልና ምስ ስምዖን ጴጥሮስን ምስ ኩሎም ኣርድእትኻን ምስ ጳውሎስን ኩሎም ቅዱሳን ሐዋርያትካን ኣብ መከረኦም ወንጌልካ ዝጾሩን ብስብከት ትምህርትኻ ድማ ብሞቶም ዝዓቀቡን ምስ እስጢፋኖስ ምስ ኩሎም እቶም ካብ ጎይትነትካ ክብሪ ምእንቲ ክቕበሉ ኣብ ክንዲ ደምካ ደሞም ዝኸዓዉ ሰማይታት ስሞም ከዓ ኣብ ተሓራት ተውፅእ ኣብ ሰማያ ዘላ ኢየሩሳሌም ኣብ መጽሓፍ ሕይወት ዝተጻሕፈን ንስኻ ብቅድስ ቤተ ክርስቲያንካ ዝኣመናያ ናይ ሓቂ ኣዴና እያ ኦ ጎይታናን ኣምላኽናን ቤተ ክርስቲያንካ ትማልደካን ትሰግደልካን ኣላ መርዓትካ እውን ትልምነካ ህዝብኻ እውን ይግዝኡልካ ኣለዉ ብንፍጹም ብጸሎቶም ንቅዱሳን ንፍጹማን ብጸሎቶም ንቅዱሳን ብስግደቶም ንትጉሃን ብልማኖኦም ንመላእኽቲ ብምምላዶም ንሊቃነ መላእኽቲ ብምስጋኖም ንሱራፌል ብቅዳሴዮም ንኪሩቤል ብክብሮም ንኩሎም ልዑላን ከዓ ብልዕልንኦም ማዕጾ ብርሃን ይገለጽ ኣፍ ደገ ምስጋና ይከፈት ሕያውን ቅዱስን መንፈስካ ይምጻእ ይውረድ ይንበርን በዚሑ ይሕደርን ኣብ ልዕሊ እዚ ናይ ምስጋና ሕብስቲ ኣብዚ ጽዋዕ እውን ይቐድስ ኣብዚ ሕብስቲ እውን ይባርኽ ነዚ ሕብስቲ እዚ ምስቲ ወሃቢ ህይወት ስጋኻ ሓደ ይግበሮ እግዚኦ መሃከነ እግዚኦ ኩሉ ልብ ናስተብቅዖ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግወነ እከማሎ ወይሉ ለትውልደ
ብርሃንን ንምልኣትን ንንጽህናን ንምልኣትን መንፈስ ቅዱስን ክኾኖም ኩሉ ሳዕ ንዓኻን ንፍቱ ወድኻ ኢየሱስ ክርስቶስን ንዘለዓለም ዓለም ከመስግን ኣሜን። ሃበነ ይበር በዘዚአከ መንፈስ ቅዱስ እግዚአብሔር አምላኽና ናይ በረኸት መዓልቲ ክበና ንዕኡ ንለምኖ
ስራ ጎይትነትካ ሰብኡትና ንስምባሮትካ ክሳድ ነብሶምን መንፈሶምን አትሒቶም ዘለዉ እሞ ጸሎቶም ስምዓዮም ካብ ኩሉ ርክሰት ስጋን መንፈስን ነብስን አንጻሃዮም ቅዱስ ስጋኻን ደምካን ክቕበሉ ሓደ ክኾኑን ብሓደ ወድኻ ብጎይታና ኢየሱስ ክርስቶስ ምስ መንፈስ ቅዱስ ልብኡ ዘለካ ክብርን ጽንዓትን ሎምን ኩሉ ሰዓን ዘለዓለም ዓለም አሜን። ሰራዊት መላእክቲሁ ለመድኃኔዓለም ይቃውሙ ቅኔሁ ለመድኃኔዓለም ወይኬልልዎ ለመድኃኔዓለም ሥጋሁ ወደሙ ለመድኃኔዓለም ጻድቅ ቅድመ ገጹ ለመድኃኔዓለም በአሚነ ዚአሁ ሰማዕታት ከአዎን ደሞሙ በእንዚአሁ ኦሃት መኳንንተ እለ ትቀውሙ አትቱ ርእሰክሙ አይናይ በረኸት አይናይ ዝምስገንን ነገር አይናይ ቃልከ አይናይ ምስጋናኸ እዩ ኣብ ልዕሊ እዚ ዝፍተት ዘሎ ሕብስቲ እንጽውዖ ብዘይካ እቲ ህያውን መድሕንን ዝስሙ በይኑ ስምካ ኢየሱስ ክርስቶስ እንተዘይኮይኑ አየናይ ምስጋና አየናይ ስምን እዩ። እዚ ሕብስ እዚ ምእንቲ ድሕነት ዓለም ካብ ሰማያት ዝወረደ እዩ። ንዓኻ መንገዲ ስፍራ ህይወት ንዝኾን ካልና ነመስግነካ ኣሎና። ንስኻ መራሒ፣ ንስኻ ናይ ጸጋ ኣፍ ደገ፣ ንስኻ ንስኻ ጽድቂ፣ ንስኻ መዝገብ ዕንቂ፣ መርበብ ህይወት ኢኻ። ጻድቃንን ሓይልን ጽድቅን ሓይልን ጥበብን እምባ ዕረፍትን ረድኤትን መድሓኒን ንስኻ ኢኻ። ንሰብ ብምፍቃርካ በዘን ኣስማት እዚአን ክትስመ ዝጸናሕካ ንስኻ ኢኻ። ካብቲ ቅድም ኣብካ ብሓጢኣት ዝወደቕዎ ክፉእ ግብሮምን ተፈልዮም ሓደስቲ ክኾኑ ካብ ኩሉ ጉሁድ እኩይ ምግባርን ክድሕኑን ንዝገበርካ ንዘለዓለም ዓለም ምስጋና ንዓኻ ይኹን። ስግዶ ለእግዚአብሔር በፍርሃት እግዚኦ ንሰግድ ወንሴብሕ ናይ ንስሓ ጸሎት ኦ ጐይታ ኩሉ ዓለም ዝሓትካ እግዚኣብሔር ኣብ ቁስ ነፍስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ብጐይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውዒኻ ኣብ ርዛሖ እግዚአን ቤተ ክርስቲያን ናይ ካህንጻየ ናይ ስእላፍ ደገታት ከጥፍእዋን ከናውፅዋን ኣይኽእልን እዮም። መፍትሕ መንግሥተ ሰማያት ንዓኻ ክበካየ ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ከውን ኣብ ምድሪ ዝፈታሕኻዮ ድማ ኣብ ሰማይ ተፈትሐ ከውን ዝበልካዮ ንስኻ ኢኻ። ሰብኡትና ንስምባሮትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ናጻ ዝወፅን ይኹኑ። ሓጥእን በደለኛም ዝኾንኩ ብቓል ባርያኻ እውን ብፍልጠትን ብዘይፍልጠትን ተበደሎ ጐይታ ነዞም ኣገልገልትኻ ኣቦታተይ ኣዴታተይ ኣሕዋተይ ንሓተይ ናፅኒዕካ ሓልዎም እንተማሕፀነምን ከምኡ ከዓ ሓጢኣተኛን በደለኛን ዝኾንኩ ንዓይኒ ትሑት ባርያኻ ፍታኒ። ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ተፈትሑን ናጻ ዝወፅን ይኹኑ።
حاتم برلنيام زخون كوباي بقال باري خون تفتح يكونوا او محارب عرب زمحرات نفكر ساب زخون كاجابير املخنا عالم حاتيات الترحق ناي سبوتنا نسمبارت كان صحوم تقبل ناي زل على موت برهان كون ابرهلهم او غويتا كل حاتياتهم يحدقلهم نسغال وام فكر سبي خمو او جابير املخنا بعل بزمحرات معات كازر حق محرات كاز بزحه صادقنا عين باري حاتيات يسريل نقول لهم سبوتنا نسمبارت كون كبدلن كم مرقمنا دحنم وقويتا بأن زاربون بأن سرحون بأن حسبون كلنا عغان تبدلناك حدا قالنا سريلنا أنا عسيلنا يقرب لنا إجابي رملخنا نسغال وعم فكر سبيغا ما قويتا تفتحنا الناس أزوات أنا انقبرنا نقول له زغان فتحيهم حتى يعطينا زغان كنا أين أقل قالي خوان فتحني أو قويتا آئرف نفس أبنو أنطونيوس أو قويتا نبسان باباساتنا أبا مكاريسنا باشنا دان ذكرهم أو أملاخنا نبوزوح عمتات ننبوح زمانات بصدق بسلام حلوا لنا وقويتان كلهم راحت سوى سلطان بصدق بسلام حلوا وقويتا ليك أنا باباساتن إبسكوباساتن نقاساوسن دياقوناتن أنا قنسيسن أنببتن مزمران دناقلن منقوساتن ردان طوارن زي زغتماتن سبوتن أنسن أرقوتن ساناتن أبزا قدس بيدغرسيان كاب قيمم نزلو زبخان كلهم ذكر بإمنة كرسوساتنا عيهم وقويتا بقنا عيمانة سنيعم نزمتو أبواتنا ناديتاتنا أحواتنا نحاتنا نذكرهم نمسوين مس أبراهام نساكن يعقوب نانبر وقويتا نبساتا أكبرتي قائماتك تسفى سلاسي هابتا سلاسي قبر كرسوسناهم ولا تجدان ولا تهواريات ولا تدنقل ولا تسلاسي ولا تمدهن ولا تجدان ولا تجبريل نفس كلهم سماتات إرترا مس أبراهام نساكن يعقوب نانبر نعناون كاب كل بدل مرقمن كاب كحداتن كاب حاسقا من محل موقازنا دحننا بقعداتن برخصاتن مسكحاتن لوط هايمانتهم مس آرماويانن كام انباراد حننا او قويتا طبابن حيلن لبن مسو علن ايمران هبنا كل ساعه كاب زفاتاتنا كل قبر سيطان كاب حج ساعه العالم فصمنا كم نرح قبرنا او قويتا فقار كاندليت كان كل ساعه كم فصم هبنا سمنا وين مس كلهم قدسان سمايتاتن امنكس سمايات ام صحفي وصحفلنا قويتانا يسوع كريستوس مسؤول مس منفس قدسن مسغانان سلطان بؤذلك لومن كل ساعه نزل عالم عالم ቅዱስ አሐዱ ወልድ ቅዱስ አሐዱ ውእቱ መንፈስ ቅዱስ እግዚአብሔር ምስለ ኩልክሙ ምስለ መንፈስከ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ ክርስቶስ እግዚኦ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ንስሐ ሃሎክሙ አት
እግዚአብሔር አምላኽና ንዝሓን ዘለዎ ህዝብኻ ተመልከት ከም መጠን ዕብየት ለውሃትካ የቕረበለሎም ካብ ኩሉ እከይካ ሰውሮምን ሓልዎምን ዝቐደመ ኣበሶም ብሰላም የቕረየልካ ነብሶም በጃ ኹኖም ናብ ቅድስ ቤተ ክርስቲያንካ ጸንብሮም ብሓደ ወድኻ ብጎይታና ኢየሱስ ክርስቶስ ብሞገሱ ብምሕረቱን مسؤول مس منفس قدسن مسجانا صنعاتن بوزلوك لومن كل ساعة نزل عالم عالم آمين تنسوا لصلوت سلام لكلكم منفسك زين بحكي سجا قويتانا مدحينا يسوع كريستوس يامينهم كون زقبلون هيوتن مدحنيتن سريت حاجات زوهابيو زين بحكينا قويتانا مدحينا يسوع كريستوس كبر دمي وامينهم كون زقبلون هيوتن مدحنيتن سريت حاجات زوهابيو زين امانيل املاخنا نيبحق اسبون دمونيو آمين سعد حريت سنفازنا يبيتنا أملاخنا مرحنا يسوع كريستوس بقل توجن دنقل كام زغنت كام قدس تكتنا مريم زو سرو مسم لكوت حدث جبرو سجون دمون كام زغنا أما آمين بزي متحواس مد بلاغن بزي في اللاين ملواتن بزمن بيتنا وبلاتوس بسنا مسكرنا سماي زغنا من تانا من ديوت كلنا أحلف ذهبويو آمين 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 أمن وين ملكوتو كاب تسبيتو قد تحت ساعات ويكم كسوة عيني كاب زي تفلي أمن كابو بأمنات نزقبلو نيواتن مدحنيتن حدقت حدقاتن كخون من تانا حليفها بو آمين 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 أمن وين إذن يبويتانا أملقنا مرحينا يسوس كريستوس سقون دومون كم زغنا نعو مسجانا كبرن سجدتن زقبويو مسلوا سميو أبون مسمحوي منفس قدسن لهم كل ساعة نزل عالم عالم እግዚአብሔር አምላኸይ ባሕዘብ ብለካ መስዋዕቲ ስጋ ወድኻ ኖ ሓደ ወድኻ ምእንታይ እሞ በዚ ኩሉ ሓጢአተያ ናሕስየለይ እነሆ ቀራንዮ ዝፈሰሰ ንጹህ ደም ወድኻ ምንታይ ይጠርዕ ኣሎ እዚ ዝዛረብ ድል ናይ ባርያኻ ሓጢአት ዘስተስሪ ይኹን ምእንቲ ደሙ ተቐበለለይ ከመይ ፍቁር ወድኻ ምእንቲ ኸስምረካ ኩናትን ሽንካርን ተቐቢሉ እዩ ምስ ደሓንኩ ሰይጣን ኣብ ውሽጢ ልበይ መንትጉወጊኒ እሞ ኦ ጎይታ ንሱ ጽኑዕ ከሳሲ ስለዝኾነ ምሕረትካ ሃበኒ ብምኽንያት ሓጢአት ቀቲሉኒ እዩ ካብ ህይወተይ ካባኻ ክፈሊ ንዓይ ንምስሓት ካብ ዘይጸግብ ደፋር ሰይጣን ኣድሕነኒ ኦ ጎይታ ንስኻ ንጉሰይን ኣምላኸይን መድሓኒን ኢኻ እሞ ንዓይ ንባርያኻ ቁስሊ ነፍሰይን ስጋይን አንቅጸል ጎይታ ኢየሱስ ክርስቶስ ብሓጢአት ኣብ ተደጠነይ ክትሓደር ዝግባአና ኣይኮንኩን ኣነ ቖጢዕካየ ኣብ ቅድሜኻ እውን ክፉእ ስራሕ ሰሪሐ እሞ ባርያኻ ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዛትካ ብምፍራስ ኣርሲሐ ገለ ሰናይ ግብሪ የብለይ እንተኾነ ንዓይ ምፍጣርካን ምእንቲ ምድሓነይ ሰብ ስለ ዝኾንካ ምእንቲ ክቡር መስቀልካን መሕወይ ስለ ዝኾነ ሞትካን ኣብ ሳልሳይ መዓልቲ ምትንሳእካን ኦ ጎይታ ካብ ኩሉ በደልን መርገምን ካብ ኩሉ ሓጢአትን ከተንጽሓኒ እልምነካን ምሕፀነካን ኣለኹ ነዚ ስጋኻን ደምካን ምስ ተቐበልኩ ንመውቀስን ንመፍረድን ኣይኹነኒ መሓረኒ ዳ ይቕረበለለይ ኦ ህይወት ዓለም ብኡ ስርየት ሓጢአተይን ድሕነት ነፍሰይን ሃበኒ ብኽልተ ወገን ድንግል ብዝኾነት ወላዲትካ ብናይ ዮሃንስ መጥምቕ ብጸሎት ኩሎም ቅዱሳን መላእኽትን ብኹሎም ሰናይ ተጋደልቲ ሰማዕታትን ጻድቃንን ክሳዕ ዘለዓለም ዓለም አሜን።
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖተ አበው ዘቄርሎስ ምዕራፍ 73 ክፍሊ 13 ቅዱስ ቄርሎስ ነቲ ዓላዋይ ነስጥሮስ ብነፍቃን ካብ ዝጸሓፈሉ ሓምሻይ መልእኽቱ እግዚአብሔር ቃል ከም ዝተታሕዘ ህላዌ መለኮት ከዓ መከራ ከም ዝተዓገሰን ከም ኣምሲልና ኣብ ማእከል ጉባኤና መሪር ዘረባ ተሪር ልብን ከነብጽሕ ይግባአና እዩ። ነዚ ነገር እዚ ብሰናይ ትምህርቲ ቁኑዕ እምነትን ከምዚ ንብል ነዚ ቀልጢፍና ኣጸቢቕና ክንፈልጦ ኢና። ንሕና ከምዚ ንብል ሰማዕትነት ፍጹማት ስለ ዝኾኑ ኩሉ መከራ ንባዕሎም ሓረዩ። ሰናይ ገድሊ ምስ ፈተው መከራ ተቐበሉ። ሃይማኖቶም ከዓ ኣጽኒዖም ሓዙ ንጎይታና ኢየሱስ ክርስቶስ ዘሕጎሶ ኣኽሊል ከዓ ተቐበሉ። ሕጂ ድማ ሓደ ካብ ማእከልና ነቶም ቅዱሳን ሰማዕትነት ስግኦም ሰይፊ ኣብ ዝተቆረጸሉ ጊዜ ወይ ኣብ ሓዊ ብዘንደድዎ ጊዜ ወይ ከዓ ብሰንሰለት ኣብ ኣሲሮም ጊዜ ኣብ ዝወሰድሉ ጊዜ ነፍሳቶም ምስ ስግኦም እየን። እዚ ኩሉ ዶ ረኺብዎም እዩ ወይስ ነፍሳት ብሓውዶ ነዲደን እየን? ብሰናይ ብሰይፊ ከቆሪጾም ድዮም እናበለ እንታይ ዝሓተተና ንሕና ብዛዕባኦም እንተ ነፍስና እቲኣተን ካብ ቃንዛ ስጋ ከም ዝወፃ ዳኣምበር እዚ ዓብይ ስቅያት ከይ ዘይረኸባን ኢና እንምልስ ንሳተን በህላዊኦም በይነን እንተ ደኣ ኮይነን ስጋይ ስለ ዘይተቐበላኣ ኣኽሊል ኣይረኸባን እየን እናበለ እንተመለሰ ድማ ንሕና ሓቂ ነገር ከምዚ ኢልና ንምልሰሉ ካብቲ መከራ ዝተቐበለ ስጋ ንበይኑ ውዑትን ኣይነሓድገናን ኢና። ከመይ እቲ ስጋ ናይ ካልእ ኣይኮነን ናይ ባዕልና እዩ ንብል። እዚ ጊዜ ትምህርቲ ኣይኮነን ጸርፊ እዩ። ከመይ ህላዌ መለኮት መከራ ተቐበለ ወይ ምስ ስጋ ተታሕዘ ምባል እዚ ዘረባ ኣይሁድ ወይ ዘረባ ዓላውያን እዩ። ንሕናስ ነቲ ዝበጽሐ ትምህርትናን ሰናይ እምነትናን ደኣ ነሓዝ። ከመይ ቃል ካብ ስጋን መከራን ከይወፀ ብመለኮት እውን ከይሓመመ ከም ናቱ ናይ በይኑ መከራ ስጋ ተዓጊሱ እዩ። ካብ ብፁዓን ቅዱሳት ቄርሎስ ናይ እስክንድርያ አንጾኪያ ርእሰ ኤጲስቆጶሳት ዮሐንስ ዝተለኣኸ መልእኽቲ ሕጂ ድማ ብናይ ጎይታና ኢየሱስ ክርስቶስ ወዲ እግዚአብሔር ዋሕድ ንሱ ነቢያት ነፍሳት ፍጹም ሰብን ፍጹም ኣምላኽን ከም ዝኾነ ንኣምን። ብቐዳምነት ብመለኮቱ ካብ ኣብ ተወልደ ዳግም ከዓ ብዳሕራይ ዘመን ምእንታና ምእንቲ ምድሓናን ስጋ ነፍሲ ተዋሂዱ ሓደ በይኑ ካብ ድንግል ማርያም ተወልደ። ንሱ ምስ ኣብ መንፈስ ቅዱስን ብመለኮት ማዕረ እዩ። እዚ ሓደ ሰብነቱን ምሳና ማዕረ እዩ። ክልቲኡ ህላዊ ከዓ ተዋህዶ ሓደ ኮነ። ምእንቲ እዚ ብሓደ ክርስቶስ ብጎይታ ንኣምን። እዚ ተዋህዶ እዚ ከዓ ብዘይ ምትሕዋስ እዩ። ቅድስትን ድንግል ማርያም ድማ ወላዲቱ እግዚአብሔር ምዃና ንኣምን። ከመይሲ እግዚአብሔር ቃል ነፍስን ስጋን ተዋሂዱ ካባና ሰብ ካብ ዝተጸንሰት ጊዜ ጀሚሩ ድማ ነዚ ካብኣ ዝወሰዶ ስጋ ምስኡ ሓደ ገበሮ። ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን አሜን። አባላት ክርስቶስ ይኩኑ በኃይለ ስልጣኑ እጹብ ወመንክርክን መዋያነ ዓለም አንትሙ በብዙ ትዕግስት ሳሉ ቅድመ ፈጣሪ በኩሉ ሰዓት
እንበለ ንስሐ ኪያነ ይንሳይነ ሞት ቅዱሳነ ሰማይ ወምድር ማኅበረ ሥላሴ አንትሙ ዝክሩነ በጸሎትክሙ በእንተ ማርያም እሙ ተማይጸነ ለክርስቶስ በሥጋሁ ወደሙ አግርር ጸራት አይተ እገሪሃ እቀብ ሕዝባ ወሃይማኖታ ለቅድስት ቤተክርስቲያን እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እንተ ማርያም መሐረነ ማርያም መሐረነ ክርስቶስ እንተ ማርያም መሐረነ እንተ ማርያም እንተ ማርያም መሐረነ ሳሊለነ ማርያም ወልድኪ ሳህሎ ይድፍለነ ጸልዩ በእንቲአነ ወበእንተ ኩሎሙ ክርስቲያን እለ ይቤሉነ ግበሩ ተዝካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ ቅዱስ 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 ስሉስ ዘይትነገር አበኒ ከመ እንሳኤ ለሕይወት ዘንተ ሥጋ ወደም ዘእንበለኮነኔ ሀበኒ እግበር ፍሬ ዘያስምረከ ከመ አስተርኢ በስብሐቲከ ወየውለድከ እንዘ ይገብር ዘዚአከ ፈቃደ በተአምኖ እፄዋ ካበ ወእፄው መንግሥተከ ይትቀደስ እግዚኦ ስመከ ላዕሌነ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ ኩት
እስመ ኃያል አንተ ኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ ኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ ኩት ወስቡሕ ወለከ ስብሐት ለዓለመ ቅዱስ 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 ስሉስ ዘይምርመር እዚ ሥጋን ደምን ብዘይኩነኔን ሕይወት ክኾነና ኣብ ክብርኻ ምንቲ ኽድረን ናትካ ፍቓድ እናገበርኩ ድማ ምንቲ ንዓኻ ክነብር ዘስምረካ ፍረሃበኒ ብእምነት ኣቦይ ለጽዋዕካ መንግሥትኻ እውን እጽውዕ ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን ምስጉንን ስቡሕ ኢኻ ንዘለዓለም ዓለም ምስጋና ንዓኻ ይኹን እስመ ኃያል አንተ ኩት ወስቡሕ ስብሐት ለዓለመ እስመ ኃያል አንተ ኩት ወስቡሕ ወለከ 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 ስብሐት ለዓለመ ቅዱስ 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 ስሉስ ዘይምርመር እዚ ሥጋን ደምን ብዘይኩነኔን ሕይወት ክኾነና ሃበኒ ኣብ ክብርኻ ምንቲ ኽረን ናትካ ፍቓድ እናገበርኩ ድማ ምንቲ ንዓኻ ክነብር ዘስምረካ ፍረሃበኒ ብእምነት ኣቦይ ለጽዋዕካ መንግሥትኻ እውን እጽውዕ ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን ምስጉንን ጽቡን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስመ ኃያል አንተ ኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ ኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ ኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ ኩት ወስቡሕ ወለከ ስብሐት
ولك ስብሐት ለዓለመ اسمها يا እኩት ወስቡሕ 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 ولك ስብሐት ለዓለመ ቅዱስ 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 ስሉስ ዘይምርምር እዚ ስጋን ደምን ዘይኩነኔን ህይወት ክኾነና ሃበኒ ኣብ ክብርኻ ምንቲ ትኽረን ናትካ ፈቓድ እናገበርኩ ድማ ምእንተ ንዓኻ ክነብር ዘስምረካ ፍረሃበኒ ብእምነት ኣቦ ኢለ ጽዋዓካ መንግሥትኻ እውን ስለዚ ወጎይታ ስምካ ባና ይቀድስ ንስኻ ሓያልን ምስጉንን ስቡሕን ንዘላለም ዓለም ምስጋና ንዓኻ ይኹን እስመሃ ያልአንተ እኩት ወስቡሕ ወለከ ስብሐት ለዓለመ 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 ቅዱስ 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 ስሉስ ዘይምርምር እዚ ስጋን ደምን ዘይኩነን ንህይወት ክኾነና ሃበኒ ኣብ ክብርኻ ምንቲ ናትካ ፈቓድ እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍረሃበኒ ብእምነት ኣቦ ኢለ ጽዋዓካ መንግሥትኻ እውን እጽውዕ ስለዚ ወጎይታ ስምካ ባና ይቀድስ ንስኻ ሓያልን ምስጉንን ስቡሕን ንዘላለም ዓለም ምስጋና ንዓኻ ይኹን እስመሃ ያልአንተ እኩት ወስቡሕ ወለከ ስብሐት ለዓለመ እስመሃ ያልአንተ እኩት ወስቡሕ ወለከ ስብሐት
وسبوه ولك سبحات العالم اسمع يا لأنت كوت وسبوه ولك سبحات العالم اسمع يا لأنت كوت وسبوه ولك سبحات العالم اسمع يا لأنت كوت وسبوه ولك سبحات العالم ቅዱስ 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 ስሉስ ዘይምርመር እዚ ስጋን ደምን ብዘይኮነንን ህይወት ክኾነና ኣብ ክብርኻ ምንቲ ክረአ ናትካ ፈቓድ እናገበርኩ ምእንቲ ንዓኻ ክነብል ዘስምረካ ፍራሃበኒ ብእምነት ኣቦይ ለፅዋዓካ መንግሥትኻ እውን ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን ምስጉንን ስቡህን ኢኻ ንዘላለም ዓለም ምስጋና ንዓኻ ይኹን እስመ ሃያል አንተ ኩት ወስቡን ወለከ ስብሐት ለዓለም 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 ህወ አለ አንተ ኩት ወስቡን ወለከ ስብሐት ለዓለም ሰብህዎ ለእግዚአብሔር በቅዱሳኑ ሰብህዎ በጽንዓ ኃይሉ ሰብህዎ በክህለቱ ሰብህዎ በከመ ብዝሃብ ሰብህዎ በቃለ ቀርን ሰብህዎ በመዝሙር በመሰንቆ ሰብህዎ በከበሮ ሰብህዎ በአውታሮ በእንዚራ ሰብህዎ በጸናጽል ዘሰናይ ቃሉ ሰብህዎ በጸናጽል ኩሉ ነፍሲ ሲሴብሖ ለእግዚአብሔር ስብሐት ለአብ ወልድ ወመንፈስ ቅዱስ ለዓለም ወለዓለመ ዓለም። ነአኩቶ ለእግዚአብሔር ቅድሳት ሆነስያነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ ንስእልወን እትመሃፀን እንዘ ንስየብሖ
ለእግዚአብሔር አምላክነ ኦ ንጉሰይን አምላኸይን ልዕለ ብለካ ኣለኹ ኩሉ ሰዓት ንዘለዓለመ አቡነ ዘበሰማያት ይትባረክ እግዚኦ ውስተ መንሱት ተመጦነ እምሥጋሁ ቅዱስ ወእም ደሙ ክቡር ለክርስቶስ ኩሉ መዓልቲ ባረኸካ ንስምካውን ምስጋና ቀርብ ንዘለዓለም ዓለም አቡነ ዘበሰማያት ይትባረክ እግዚኦ ውስተ መንሱት ይደልወነ ከመ ንሳተፍ ምስጢረ ክብርተ ወቅድስተ አፈይ ምስጋና እግዚአብሔር ይዛረብ ስጋ ዝለበሰ ሁሉ ድማ ንቅዱስ ስሙ የመስግን ንዘለዓለም ዓለም አቡነ ዘበሰማያት ይትባረክ እግዚኦ ውስተ መንሱት እጅኻ ኩሉ ዝሓዘ እግዚአብሔር አቦ ጎይታናን መድሓኒናን ኢየሱስ ክርስቶስ ልምናለና መንቲ ኩሉ ናብ ኩሉ እናመስገና ደጊምና ምቕባል ቅዱስ ምስጢር ክንፍጽም ስለ ዝኸፈለና ኩሉ ዝሕዝ እግዚአብሔር አምላኽና ናይ በረኸት መዓልቲ ክህበና ንኩሉ ንዑኡ ንልምን ኣሎና ጸልዩ ኩሉ ዝሓዝካ አምላኽና እግዚአብሔር ብኩሉን ኣብ ኩሉ ንልምነካ ኣሎና እዚ ቅዱስ ምስጢር እዚ ካብቶም ልባማትን መስተዋዕልትን ዝኾኑ ዝመስሎም ሰዊርካ ንዓና ንገርህታ ስለ ዝገለጽካልና ነመስግነካ ኣሎና እወ ኦ ኣቦ ፍቓድካ ኣብ ቅድሚኻ ከምኡ ስለ ዝኾነ እዚ ምቕባል ቅዱስ ምስጢር ሃበና ንርስሓት ወይ ንፍርዲ ኣይኹነና ንሕድገት ሓጢኣት ናይ ዘለዓለም ህይወት ሓቀኛ ፍልጠትን ክኾነና ደኣ ሃበና ኣብዚ ዓለም እዚ ምቕባል ቅዱስ ምስጢርካ ዝኸፈልካና ከምኡ ኣብቲ ዘሎ ትንሣኤ ሙታት ክፈለና ብሕብረት ምስ ቅዱስ ክፍልና ብሕብረት ምስ ቅዱሳን ይኹን ብጎይታናን መድሓኒናን ኢየሱስ ክርስቶስ ምስ መንፈስ ቅዱስን ብኡ ዘለካ ክብርን ጽንዓትን ንዘለዓለም ዓለም ወለዓለመ ዓለም አሜን አሜን ይበሉ መላእክተ ሰማይ ዝበላዕናዮ ስጋኻን ሰተናዮ ቅዱስም ክቡር ደምካን አምላኽና ከም ቃልካ ኃጢአትና ደምሲሱ ገጽካ መርአይ ግበረልና እቶም ስጋኻ ዘይበላዕና ደምካ ዘይሰተና ዘለና ድማ አምላኽና ነዚ ጾም እዚ ብንስሓ ተሓጺብና ናብ ቅዱስ ስጋኻን ናብ ክቡር ደምካን ክንቀርበሉ ንስኻ ሓግዘና ናይ ጾም እዚ አምላኽና ኃይልና ኩሉ ሓሳብና ናብ ንስሓን ቁርባንን ክኸውን ንስኻ
أأمرنا لوت أملاخنا ودا توسعينا خابرهانة تنساء خادمة بنحا سلام أبصحنا بزلم مع الصقام منفس قد استقبلها عندما تباركت قدس قبرلنا سخات خبرلو نحنا نحقوسلو قبرلنا نفسات أكبرتك وايماتك تسفى سلاسية هبت سلاسية قبر كريستوس نهم ولا تجدان ولا تهواريات ولا تدنقل ولا تسلاسية ولا تمدهن ولا تجدان ولا تقبريل نفس كلهم سماعات إرترانا نفس عرفتها بلنا بحزن زلو أنا نعلنا خمتنا هواريات زمهار كايوم أب سمايات تنبر أبونا ندبلنا نسوعها كالونا شاي كدس من ساعات مسا خارج حمدا بسمايات ومدما مدريخون على تنكيرانا لما بنا نان بدلنا بدلهم قد حدنا بدلنا كل غفال احنا ننبر فتنايت وانا من قستن حيلن كبرن زلالم نفتكي مامين وقلتي مريم نايدن بسم الله والابن والمنفس ومنفس ምስጋና ይሁን መድኃኒተ ክርስቶስ መድኃኒተ ክርስቶስ በስም ቅዱስ ስምከ በንጹሕ ሕሊና ኣብ ዙርያ መቅደስካ ልደት ቤተልሔም ጥምቀት ዮርዳኖስ ሃይማኖት ተዋህዶ
ዘድሕነና ክርስቶስ ቃል አምላክ ፋሲካና ፋሲካና ጎይታ ጎይቶ ትልዑ ክርስቶስ ፈጣሪ ክርስቶስ ፈጣሪ ምስጋና ይሁንልህ በሰማይ በምድሪ እምነትና ንምጽናዕ ባዕልኻ ርዳእና ባዕልኻ ርዳእና መንፈስካ ብምልኣኽ ባርኽ ጉባኤና ባርኽ ጉባኤና ኣብ ሕይወትን ጸጋ ዘንጸጋ ጸጋ ዘንጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ጸሎት ወረሱ ተስፋ ሕይወት ጾም ወጸሎት ወረሱ
يمعقبا ايداوي يا العلنا بخا حمق ما تيتنسي قدمها تدافي أملاخي خمو سكا نقوسي خمو سكا نفسي الله محبوبا هيداوي بإلنا الغمة تيتنسي قدمها تدافي أملاخي خمو نقوسي خمو ينقسكا نفسي أملاخي محبوبا هيداوي بإلنا نغمة تيتنسي قدمها تدافي أملاخي خمو يخكا نقوسي ينقسكا
بس قري الله بس هو الإله كذلك ربنا مسكن مكن دحني حمق رهيبة هنس إلى ملس حمق رهيبة هن ملس بالله ستير ولا ستير لا لنا بنا كل سلام يجزاه المسلم لمنلنا نايمننا الو كمي حديكم ناي مدهاني على بيتسب ابزلخمن اب وصا زلخم كلكم دحان نختلو مدهاني على من المنو ازي انا لو ما عنتسي بزي كنجمر كلخن اديتات احد كلخن وتنتخيلا مصا ناي كلنا ناي انترناشونال وومنز داي بعد سلازخونه نتنا اب كل برخه زلو اخونا اب سرح زلو اخونا بزخونه بصلوتن بمزمورن كنذكرن املاح كنلمونو اب تزلو ان رهوا خفطرلن سلام خفطر سلازخونه كل خاتكن تنتخيلا نعنا مصا ناي كلنا خستايزي كلنا مدهاني علن تسينا خاتن زين خلكا تسينا حجزانا نقول لكن كنجرك ناي كعلنا نجيزي حصر سلازنبره حجيجن بعلنايو كلنا نزي نجرزنا أملاخ نلومنو نقول لنا تناديتاتنا حواتنا نزي زي رخبة كم نحنا نخر رخبة نأملاخ نلومنو كنبلي نابزي أبتش الله حس فتين تبجيسنا زلنا Thank you guys. Come on. Salamza. بعرهلك. بدحري زلخن كأنعنى نعشتو لخن ريكنا اللخو. وا. هو نقلتف نجيزي خستاخين قبرم نزوم أبوتاتنا قال قلتف نبال. هو حنت مزمور ده عندي. اوكي نجمر على نجمر لمنلنا ناي املاح الدين لمنلنا ناي املاح الدين دنقل مريم مريم
عدنادي مفكري سبيغي معك اللوات تبقات قعاد لسان عيد غدا مفكري سبيغي معك اللوات تبقات قعاد لسان عيد غدا كبر لنا تقالونا تسفلونا بالمانوخي كبر لنا تقالونا تسفلونا بالمانوخي كما عدنا يسدو ناي قمرا مدعني زحد قلنا يمسكن قويتانا كما عدنا يسدو ناي قمرا مدعني زحد قلنا يمسكن قويتانا لمننا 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 ناي أملاك عدي لمننا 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 ناي أملاك عدي دنجل مريم مريم دنجل مريم إما بزوهان دنجل مريم مريم دنجل مريم إما بزوهان. Thank you. بتعمي أملاخ مدهني عدم يسمعنا نخلن كابت الزلو خاطعنان سلام نهبلنا نخلن أديتاتنا حواتنا حج خاني أبتا دق السلام كن قصولينات مزمورون صلوتن أو خا تخافلانا كنبلينا thank you. روح اسمع على نيديتات نحات ناي عالم لك إمو ناي شكر حفظت لنا مسيحهم تقادسوا يغني لنا. نمزمران زماري ملاك تسمع لنا آمين انبار مسجزينا كن كيد كابز بمغتصال على تاو تمرتي بوبونا خوابناي نا بوبونا بسم الله وولد ومنفس قدوس هادو أملاك كما حديركم لحن حديركم روح فتارينا كاب سلمان نايليتي نبرهان معلتي بدحان سلاما سجاجيرو أبزريا مقدسو نقدس أملخو نسألوت نمهللا ننسحا نقداسيه نقدس قربان أبز قدس قبائق نساتف قدس فقادو سلازخونا لنا فتارينا أملاك قدسان نايبهر مسقانا يبصحيو نقولهم بس عادزي أبز أبابا أبز أقام أبشقر نزلو رهوة سلام كسانت عرفتي هابوم أبيت ما أسرت نزلو مصحراء يفتر اللوم بموت سقان استفلينا جنة منقس سمايات هاجر قدسان يوارسهم
أمرير حزن نزلوا دبس قدسان يدبسهم نقول له هنا هذا استوعل أمره بو مودعتنا يسبق لنا نا إجزابير قدس فقاد كوينو زلنا يو سومن كاب أبي صوم رابع سنبت كوينو مساقو يبهال مالتي قال بقالو مساقو مالت حموم مالتي سلازي إذا سومن زي بزعبا حمام مالت قدامي حمام نفسي حاتيات زغنة بزعبا حمام نفسي بزعبا حمام سقا ماني تزفواسي أينا يتقنع أجباب أفواوسا قدس بيت خريستيان السرعاتشو أبي سمنزي نزي إنان مهاريل كن سمعو كن صنعو كن نبرلو كن صدقلو كن دحنلو مئنتي قدس بيت خريستيان سرعاتشو أبونا أب قداسي زنببو وانجلاوي قدوس يوحنس أب صحافو معرف حموشة كاب حدا حساب 18 إيسوس أبيث دا حدا حموم كم زحويين دحرزي دما بعل أيهود كنا إيسوس ونا بيروساليم ديابين أبي يروساليم أبتقاد الجباجع كأب إبراهيستي بيتسدا زبال حموشة قبلا زتجبرو كلاي نبرين أبو من قصقاس تمايز صبيو بزحات حموماتن عوراتن حنكاساتن دقوساتن دنوساتن يدقسو نبروي نحنسا حدا ملأخ نبتا قلاي وريدو نتماي ينقاسقسو نبرمو اتقدم وريدو أبتت تنقاسق سماي زاتو كاب حمام زلوو زبلا يحاو نبري سلاسان شومنتن عمت زحمم سبايكا أو نبري إيسوس دما نزي مسرأيو نوح زمن محمامو فليتو كتحاودو تدلي إخا بلوي اتحمم كأقويتاي اتماي مزنك أساقس نابتقلاي زورد النسب يبلين أنا خس عزمت دما كالي قدمو يورد إلو ملسلو إيسوس كا تنس عرات كالعلمو كيد بلوي اتسباي كأبو أبو وحوي عرات العلون كده تام عالتي آخا سنبت نبرتين سلازا أيهودنا تزحوي سباي لومس سنبت يامو عرات كاخد تصور أي تفقد الكان بلوي نسجنا اتزحوي النيو عرات كالعلمو كيد زبل النيلو ملسلهم نساتهم تعرات كالعلمو كيد زبل كاسباي كنتوا إلهم حتتو تزحوي جنا أبتبوتا بزح حزب سلازنبرة مو يسوس دحريلو سلازنبرة نسو من مخانو أي فلتانين دحرز يسوس أبيت مقدس رخبو مو إنه حويخا خابزز قدد كي رخبكاس مليسكا أي تبدل بلو اتساب أي كيدو نايهود اتزحويو يسوس مخانو نقروم بود زامن نايزل علم هيوت الله تو بلغويتان دك مزامرتي سلقالاتو እግዚአብሔር ዝተመስገነ ይሁን አቦና አቤቀሽ ዮሐንስ አንቢቦሜዮም ምናልባት ክንበብ ኮሎ ዘይነበርና በአካል ክንበብ ኮሎ በሐሳብ ወፂና ዝነበርና ዝያዳ ኸነተኩረሉ ምእንቲን ኻላይ ግዜ ዝነበብ ዘሎ ማለት ክጅምር ኮሎ ዝወንጌል እንታይ ኢል ዘሎ ድሕርዝ ድማ ኢሉ በዓል አይሁድ ኮነ ኢሉ بزتخا لمتن ازي ابا سلاما .org زبل ويب سايت ناي بتخسياني ناس انبابات كله ناي بتخسيان زلو ايو قدمه ممصانات مالي مش بمشت ابتي ناي سنابت زبل اندحر كفيت نار اينايو تاي كم زخونه وانجيل اصبينا خردانا خاليو دحر زبعال ايهود كونه يبل دحر من تايو ملسيلنا نتقدمي ازلان اشتي مسمر نريا مالتي ويتانان مدحنان يس كريستوس ناي مجمريا غزيه دحر طمقتو تأمرات زغبرو ابقانا ناي غليلا ايو امعراف كلته ققد مزا موداتا ناي معراف 4 خا نتودشوم كم زحويي سلازي ازي سالساي تأمر مخاني ابي يروساليم ابطقا دغباغيع بابرايست بيت سدات بحال حموشه غبلا زنبورو قلاي نبره أو من قسقاس ما يصبي بزحات حموماتن عوراتن حنكاساتن
ድኑሳትን ይድቅሱ ነበሩ ሓንሳዕ ሓደ መልአኽ ናብቲ ቀላይ ወሪዱ ነቲ ማይ የንቀሳቅሶሞ እቲ ቅድም ወሪዱ ኣብቲ ተንቀሳቀሰ ማይ ዝኣተወ ካብ ሕማሙ ዘበለ የሓዊ ነበረ ኢሉ ስለ ቃላቱ እግዚአብሔር ዝተመስገነ ይኹን ኣብዚ ቀላይ እዚ ብዙሓት ሕሙማት እዮም ኣብቲ ከባቢ ዝፅበዩ ኢሉ ከምቲ ንሰምዖ ዘለና ከዓ መልአኽ ኣምላኽ ወሪዱ ነቲ ባሕሪ የናውፆሞ እቲ መጀመርያ እቲ ማይ ምስ ተናወፀ እቲ መጀመርያ ናብቲ ቀላይ ዝኣቱ ይሓዊ እግዚአብሔር ንኩሎም ነቶም ሕማት ከሕውዮም ይኽእል እዩ እንታይ እዩ እቲ ምስጢሩ ሓደ ሰብ ጥራይ ዝሓውስ ምስጢሩ እንታይ እዩ መልአኽ ኣምላኽ ወሪዱ ነቲ ማይ ምስ እንቀሳቀሶ እቲ ቅድም ዝኣተወ ንሱ ይሓዊ ኣምላኽ ግን ንኩሎም ነቶም ኣብኡ ዘለው ከሕውዮም ይኽእል እዩ እቲ ምስጢር እንታይ እዩ ቅድም መንግስቲ ኣምላኽ ጽድቁን ድለይሞ እትደልይዎ ዘበለ ኩሉ ክውሰኸልኩም እዩ ስለ ቃላቱ እግዚአብሔር ዝተመስገነ ይኹን 38 ዓመት ዝሓመመ ሰብ ነበረ እዩ ካብቶም ኣቦታት ቤተክርስትያን ዮሐንስ አፈወርቂ እዩ ነዚ ሰፊሕ ትርጓሜ ሂቡሉ ዘሎ እቶም ንኽእል ደጊምና ከነንብቦ ብጣዕሚ ጽቡቕ እዩ ስለምንታይ 38 ዓመት ሓሚሙ ተደኒሱ ኣምላኽ ክሳብ ክንድኡ ጨካን ድዩ እንታይ ኢና ነመሃር ካብዚ ኢየሱስ ድማ ነዚ ደቂሱ ምስ ረኣዮ ነዊሕ ዘመን ምሕማሙ ፈሊጡ ክትሓውዶ ትደሊ ኢኻ በሎ እቲ ሕሙም ከዓ ጎይታይ እቲ ማይ ምስ ዝንቀሳቐስ ናብቲ ቀላይ ዘውርደኒ ሰብ የብለይን ኣነ ክሳዕ ዝመጽእ ድማ ካልእ ሰብ ቀዲሙኒ ይወርድ ኢሉ መለሰሉ ታሕቶ እንታይ እያ ነይራ ክትሓውዶ ትደሊ ኢኻ ቅድሚ 2000 ዓመት ነቲ 38 ዓመት ተደኒሱ ዝነበረ ሕጂ ግን ንዓይ ንዓኹም ክትሓውዶ ትደሊ ኢኻ ክትሓዊዶ ትደልዩ ኢኹም ክትሓውያዶ ትደሊ ኢኹም ክትሓዊዶ ትደሊ ኢኹም እታ መልሲ ንዓ ትኸውን መልሲ ድያ እቲ ሕሙም ከዓ ጎይታይ እቲ ማይ ምስ ዝንቀሳቐስ ናብቲ ቀላይ ዘውርደኒ ሰብ የብለይን ኣነ ክሳዕ ዝመጽእ ድማ ካልእ ቀዲሙኒ ይወርድ እዩ ስለ ቃላቱ እግዚአብሔር ዝተመስገነ ይኹን ንዓና ንትምህርትና እዩ ተጻሒፉ ስለምንታይ ክሳብ ሕጂ ዘይሓወኻ እንተ ትኸውን እታ መልሲ ጽብቕቲ ምኾነት ኢሉ ታሕቶ ግን እንታይ እያ ክትሓውዶ ትደሊ ኢኻ ስለዚ እንታይ ምንታይ እታ መልሲ ነይራ እወ ክሓዊ ይደሊ ስለ ቃላቱ እግዚአብሔር ዝተመስገነ ይኹን እቲ መዓልታዊ ህይወትና ምስ ኣምላኽ ንገብሮ ኮለል ሓፂር መገዲ እንዳሃለወ ንዓና ንትምህርትና እዩ ተጻሒፉ እወ ክሓዊ ይደሊ ኢሉ ብዙሓት ሰባት ከይዶም መሓረና ኢሎም ክፍወሱ ከለዉ እዚ ሕሙም እዚ መሓረኒ ኢሉ ጸሊ ወይ ለሚኑ ዝብል ኣይተጻሕፈን ብሓንሳብ ኣለና ዶ 38 ዓመት ዝኣክልሲ ሓንቲ መዓልቲ ጎይታይ መሓረኒ ኢሉ ጸሊ ዝብል ኣይተጻሕፈን ክትሓውዶ ትደሊ ኢኻ ምስ ተባህለ ከዓ ናብ ኮለል ናብ ካልእ ከይዱ ማለት እግዚአብሔር ዘስተውዕሉ እምሮ ይሃበልና ሓንቲ ቃል ኢልዎ ተንስእ ዓራት ካልዒልካ ከዓ ኪድ ኢልዎ ስለ ቃላቱ እግዚአብሔር ዝተመስገነ ይኹን ድሕሪ 38 ዓመት እዩ ጉዳየይ ተወዲኡ ፋይለይ ተወዲኡ ድሕሪ ሕጂ ጥዕናይ ተወዲኡ ዝበልናዮ ኩሉ ፋይላ ዝተዓጽወ እግዚአብሔር ሰብ ክውድእ ከሎ እዩ ዝጅምር ክብሪ ንዝኽሪ ስሙ ይኹን እንታይ ኢልዎ ተንስእ ዓራት ካልዒልካ ኪድ ኢሉ ሓደ ጸገም ኣጋጢምዎ ዓራቱ ልዒሉ ክኸይድ ከሎ ሎሚ ሰንበት እዩ ስለምንታይ ዓራት ኣልዒልካ ትኸይድ ዝብሉ ዓቀብቲ ሕጊ ኢና ባህልቲ ሰባት ረኺቡ ኢሉ ኣምላኽ ዘስተውዕሉ እምሮ ይሃበና ልቢ ኣምላኽ ዳዊት ኣብ መዝሙር ዳዊት 119 ቁጥሪ 18 እንታይ ኢሉ ኣሎ ኣብ ሕግኻ ተኣምራት ክርእስ ኣዒንተይ ክፈተለይ ይብል ማለት
38 ዓመት ዝተደነሰ ኣብ ቅድሚኦም ዝነበረ ትንሲኡ ክርእይዎ ከለዉ ተመስገን ነዚ ትፍውስ ኣምላኽ ነዚ ትኽእል ኣምላኽ ነዚ ዘረኣየና ኢሎም ከመስግኑ ኣይከኣሉን እዩ ኣብ ዝኾነ ዝግበር ፍጻሜ ሰባት በብዝተፈላለየ ኩርናዓት ንሪኦ ነቲ ራእይ ኢሉ ነቲ ናይ ኣምላኽ ራእይ ክንሪኦ ግን እግዚኣብሔር ይደግፈና ብዛዕባ ነቲ ሕሙም ብምሕዋዩ እቲ ዝሓወየ እውን ከይተረፈ ኣመስጊኑ ዝብል ኣይተጻሕፈን እዚ ናይ ሓደ ሕሙም ሰብ ኣይኮነን ኣብ መዓልታዊ ህይወትና ኣብ ኣፍና ከሎ ነቲ ሰላም ዘውዓለ ነቲ ሰላም ዘሕደረና ነቲ ኩሉ ሓሳባት ዘስመረልና እግዚኣብሔር ኣብ ነፍሲ ወከፍ ግዜ ክሳብ ክንደይ ክብሪ ንህቦ ክሳብ ክንደይ ንርስዖ ንዓና ንትምህርትና እምበር ብዛዕባ እቲ ሰብኣይ ኣይኮነን ተጻሒፉ ኢሉ ድሕሪ 38 ዓመት ሓዊዩ ተመስገን ኢሉ ኣመስጊኑ ኣይተጻሕፈን ኢሉ ናብዚ ዓዲ ክንኣቱ ብዙሕ ኮለሊልና መፂናሲ ኣብዚ ዓዲ እቱ ምስ በልናስ ተመስገን ዝበልና ክንደይ ሰባት ንኸውን መብዛሕቱ ከጉረምርም ካባይ ጀሚርካ ማለት እዩ ከምዚ ምዃኑ እንደዝፈልጥ ዳኣ እዚ ኩሉ ድኻም እንታይ ለምደኸምኩ ዝብል እዩ እግዚኣብሔር ዘስተውዕሉ እምሮ ይሃበልና 38 ዓመት ተደኒሱ ተመስገን ኣይበለን እዩ ሕጂ እግዚኣብሔር ተመስገን ከይበልና ዝደቀስናሉ ተመስገን ከይበልና ዝተንሳእናሉ ተመስገን ከይበልና ማዕድና ዘለዓልናሉ ንዘክር እሞ ሕጂ ከዓ ግዜ ኣለና ክብሪ ንዝኽሪ ስሙ ይኹን ሓደ ሕቶ ሓቲቶሞ ስለምንታይ ተልዕል ምስ በልዎ ክምልስ ነይርዎ ጥዕና ስለ ዝረኸብኩ ተንሲኤ ጥዕና ስለ ዝረኸብኩ ዓላት ከልዕል በቂዐ እዩ 38 ዓመት ኣብዚ ተደኒሰ ረጊፅኩም ንትኸዱ ዝነበርኩም ሕጂ ግን ፈውሰይ ኣኺሉ ምሕረተይ ኣኺሉ ተሲኤ ተንቀሳቒሰስ ዓራት ኣልዒልኽ ክብል ዝግብኦ ኣይ ኣነ እኮ ይኮንኩን ኣነ ይኮንኩን በቃ እቲ ዘሕወየኒ ዓራት ካልዒልካ ክዲልን እምበር ኣነ ይኮንኩን ኢሉ ክሃድም ፈቲኑ እግዚኣብሔር ይቕረ ይበለልና ኣበይ ኣሎቲ ዓራት ካልዒልካ ኺድ ምስ በልዎ ብጣዕሚ ዝሕዝን ነገር እንታይ ኢልዎም ኣይፈለጥክዎን ኢልዎም እንኳን ናብ ህይወትካ ዝተገብረስ ኣብ ካልእ ጽቡቕ ክገብር እንተረኣኻ እኳ ዝኾነ ሰብ መንዳኣሉ እዚ ዝመን ይበሃል እዚኣ ዳኣ መን ትበሃል ኢልና ንሓትት ኢና ሓቀይ ክሳብ ክንደይ ብሕሊና ሕሙም ከም ዝነበረ እዩ እቲ ዝገልጸልና ማለት እዩ ስለዚ ሓደ ዓበ ብስራትን ሓደ ከቢድ መጠንቀቕታን ሂብዎ መወዳእታ እንሆ እንታይ ኢልዎ እንሆ ሓዊኻ ኣለኻ ካብዚ ዝገድድ ከይረኽበካስ መሊስካ ኣይትበድል ሽዑውን ንጎይታ ያመስገኑን ሓቀይ እንዴ ሽዑውን ንጎይታ ያመስገኑን እንታይ ገይሩ እዩ ዝብለና እንታይ ገይሩ እዩ ዝብል እቲ ትደልይዎ ዘለኹም ትዘሕወየኒ ኢየሱስ ይንዕነለኩም ኢሉ ሕሊፍዎ ሂብዎ ኢሉ እግዚኣብሔር ዘስተውዕሎ እምሮ ይሃበልና ህየንተ ሰናይ ፈደዩኒ እችተ ህየንተ ሰናይ ፈደይዎ እችተ ይብል ማለት እግዚአብሔር ዘስተውዕሎ እምሮ ይሃበልና ስለዚ ካብዚ መልእኽቲ እዚ እንታይ ኢና ንምሃር መጀመርያ ሕማምና ምፍላጥን ሕማምና ምቕባልን ስለምንታይ ኣነ ሓመም ስለምንታይ ንዓይ ከምዚ የጋጥመኒ ስለምንታይ ከም ዝኸውን ዘይኮነ ብዕላማ ስለ ዝመጽእ መጀመርያ ሕማምና ምፍላጥን ንሕማምና ምቕባልን ብዙሕ ግዜ ብልምድ እንታይ ኢና ንብል እዛ ርግምቲ ስጋ ኢና ንብል ማለት ቅድሚ ስጋ ግን ነፍሲ እያ ትሓትእ ቅድሚ ኣብ ምድሪ እቲ ውድቀት ቅድሚ ኣብ ምድሪ ኣብ ሰማያት ቅድሚ ኣብ ሰባት ኣብ ዲያብሎስ ኣብ መላእኽቲ እዩ ኮይኑ ኢሉ ዲያብሎስ ዝወደቐሉ ውድቀት ከዊነ ኣምላኽ ከም ኣምላኽ ክኸውን ኣለኒ ዝብል እዩ ማለት በታ ንሱ ዝወደቓ ውድቀት ከዓ ነቦና ኣዳምን ነዴና ሔዋንን ዝከጋግዮም ዝኽኣለ ማለት ስለዚ እቲ እምሮ ምስ ተባላሸወ ኩሉ ግዜ ትሪኣ ዝነበረት ገረብ ከይበልዐታ ኮላ መብላዓ ጥዕምቲ መርኣያ ጽብቕቲ ኢሉ እቲ ናይ እግዚኣብሔር ሕጊ ከፍርሱ ምስ ደፍኦም ኣብዚ እዩ ዝወርድ ስለዚ መጀመርያ ሕማምና ንሕና መብዛሕትኡ ግዜ ብዛዕባ ሕማም ስጋና ኢና ንግደስ እምበር
بزعبة حمام نفسنا بزعبة حاتيات بزو حين قدسنينا يوحنس أفورك انت إلو زلو ات منفساوي كاهن ناي أبن السحا أبو كابتوم ناي سقا دكتورات شو عدت عزفي سقاق هلو يقبا إلو مخنياتو ات ناي سقا حموم مخانو فليتو يناب حكيم زمز مبزحتو 800 كات حموم بعلي السرحو تاي بلعخان تاي ستيخا أبي كيد كان تاي غير كان تاي سمعك كان تاي كون كان بحاتيات زحمة مسبقن أي حمام كن صبغ يزله يزبليل سلازم مجمريا 5 حمامة أتي مراحي وخردو زحاتياتي إزق يجاي أزي مقذفت له أزي فدال له سلازم تقدميت نتبنا حمامنا مللاين بدحريخا مقبالن مالتي أبونا داويد بزح ጊዜ ዝተقمو ዝነበረ ኣነ ንዓኻ ጥራይ በደልኩ ኣብ ቅድሜኻ ኸኣ እከይ ገበርኩ ሓጢኣተይ ካብ ፀጉር ርእሰይ ይበዝሕ ሓጢኣት ንእስነተይ ይቕረበለለይ እንዳበለ ንኩሉ ነቲ ዝገብሮ ዝነበረ ናይ ውሽጡ እናዘከረ ይፅሊ ስለ ዝነበረ ቅድሚ እግዚኣብሔር ምሕረት ረኺቡ እዩ ስለዚ ተቐዳመይቲ ሕማምና ምልላይን ምቕባልን ኢሉ እታ ካልኣይቲ ኸኣ ነቲ ፈዋሲና ምፍላጥ ኢሉ ምክንያቱ እዚ ሰብ እንታይ ኢሉ 38 ዓመት ዓራት ካልዒልካ ኪድ ተባሂሉሲ መን ከም ዝፈወሶ ኣይፈለጠን ኢሉ ፈዋሲና ምፍላጥ ኢሉ ኣብ መዝሙር ዳዊት ምዕራፍ 103 እንታይ ዝብል ነፍሰይ ንእግዚአብሔር ባርኺ ነቲ ዝተገብረልክ ኩሉ ሰናይ ነገር ከዓ ኣይትረስዕ ኢሉ مزمور داويد 103 نفسي نእግዚአብሔር ባርኺ ተገብረልክ ኩሉ ሰናይ ከዓ ይትረስዕ ንሱ ንኩሉ ኣበሳኺ ዝሓድገልኪ ንኩሉ ሕማም ክዝፍውስ ንህይወትክ ካብ ጥፍኣት ዝብጀዋ ብሳህልን ምሕረትን ዝኽልለኪ ንድልየትኪ ብፅቡቕ ነገር ዘጽግብ እሞ ነፍሰይ ንእግዚአብሔር ባርኺ ኣብ ውሽጠይ ዘሎ ኩሉ ንእግዚአብሔር ባርኽ ነፍሰይ ንእግዚአብሔር ባርኺ ነቲ ዝተገብረልኪ ሰናይ ነገር ከዓ ኣይትረስዒ ስለ ቃላቱ እግዚአብሔር ዝተመስገነ ይሁን ሓንቲ ነጥቢ ኣተሪፋትና ታሳልሰይቲ ቅኑዕ ኣገባብ ፍወሳ ኢል ነቢያት ብናይ እግዚአብሔር ምስጢር ዝተዋህብዎ ስርዓተ ፍወሳ ጎይታ ኢየሱስ ክርስቶስ ዝፍውሰሉ ዝነበረ 5 ዓይነት ኣገባብ ኣፈዋውሳ ሐዋርያት ዝፍውሰሉ ዝነበሩ ቤተክርስቲያን ዝተቀበለቶ ኣቦታት ዝሰርዕዎ ኣገባብ ኣፈዋውሳ ኣሎ እግዚአብሔር ይቅረ ይበለልና ቅኑዕ ኣገባብ ኣፈዋውሳ ኢል ሎሚ ኣብ ውሽጢ ቤተክርስቲያን ልዕሊ እግዚአብሔር ዝፍርሑ ኣስማተኛታት ዝፅውዑ ፈወስቲ ኣለዉ ኣቀይ ትፈልጥዎም ኢኹም ምስጢር ኣይኮነን ልዕሊ እግዚአብሔር ዝፍርሑ ኢል እዚ ግን ህዝበይ ሰኣን ፍልጠት እጠፋኣሉ እዩ እቲ ፈዋሲ መኒ ተፈዋሲ እግዚአብሔር ስራሕ ናይት መልኣኽ ርኢኽሞ ነቲ ማይ ምንዋፅ ነቲ ሕሙም ዝፍውስ ግን እግዚአብሔር እዩ ስለዚ እግዚአብሔር ኣብዚ ሃይማኖት ኣበውና እንታይ ተጻሒፉ ዘሎ ኩሉ ግዜ ሓፂር ኮይኑ ይንበብ ምናልባት ክንደይ ንሰምዖ ኣብ ዚያታ ሃይማኖት ኣበው ትበሃል ትግርኛ ግዕዝ እግዚአብሔር ዕረፍቲ ሃቦም ኣቦና መምህር ዓንደ ብርሃን ዝተርጎምዎ እዩ መምህር ዓንደ ብርሃን ገብረ ማርያም ናይ ክፍሊ ትምህርቲ ሓላፊ ዝነበሩ መጽሐፈ ተክሊል መጽሐፈ ጥምቀት ናይ ሓዲስ ኪዳን መወከሲ መጽሐፍ ናይ ብሉይ ኪዳን መወከሲ ዝጸሓፉ ኣቦ መስቀል ክርስቶስ ተሰኪሞም ዝሓለፉ ዮመይ ኣብ ቁጽሪ 14 ምዕራፍ 14 እንታይ ይብል ጠንቋሊ ወይ መሰሪ ኣይትኹን ኣብ ግዜ ሕማምካ ጽኑዕ ሕማም ክትሓምም ከለኻ መንከስቲ ወይ መህረም ተኸረኸበካ ከሎ ነዚ ኣብ ላዕሊ ዝተሰምየ ዝኾነ ሰብ ክገብረልካ ከቶ ኣይተፍቅደሉ ስም ኣጋንንት እናፀውዑ ማይ ናብ ዝነፅጉልካ ኣይትኺድ ክታብ እውን ኣይግበሩልካ
نفلت إن حق إذا كتاب زبها نفلت عندنا حق نبي تخسيان إلنا لنا زعمن نبي تخسيان يكونن مخنياتو نبي تخسيان كم زيات بالزلا مالتي سلقالاتو جزاب هير السمسجنة يكون حق قد فلتوا وعيكون حق أحراق توصاكم يا إلي سما قاننت الناس أوعو ما ينابز الناس قولك أي تخيد كتابون أي قبور لك ويبت قوصلي عليهم زحاسبولو أي تتحاسب نسخاون كومو أي تقبريل أزن أي سلسة مئتو أبوتات بيت خريستيان تأزازي مالتي أم عراف عسران كلتن مسري أي تخون تنقلا أي تقبر ناب تنقلتون أي تخيت أبقص أرتي كواخبتي أي تملخ أغاننتي نابز صوعو بأمرو سيطان تمريحهم كمز خوني كابزبلو فلاتات رحاق مساءتهمون حبرت أيها اللغة معرف عسران قلتن قصري شوعتين شومنتانية زنبب زلهو أبزل أبرر نايز بتخسيانا اللوز مصحف مالتي إذن تقرينياني سلقالاتو جزابير استمس جنيهون سلازي دباتري نازبلو فقراتاتي نازبلو زخونة فوسال لنازبلو بس بمنافس تسحتات السرحو كلهم أبتوش بتخسيانا اللو جزابير زستوعلو أمرها بنا نعوخ نفلتنا أبي تخريستيان سريعاتو سلازي هواريات زسرحوا له زنبرو جاباب فوسا سمعنا إن قبر هواريات تناق تقاطات لنايو وركن برورن يبلين وركن برورن يبلين كابت زلن جن كبكا باسم إيسوس كريستوس تنسئل تخال عايز تنببلنا نحرستو علنا له خامل اختيايكم معرف حموش تايو انت إلي زجمر زحممن تلو إل زحممن جن تلو ناب بيت خريستياني خيد أقلقلت بيت خريستيان كأ ناي امنت صلوت اندادقمو بزيتي الكيوو قويتا خا خمحرأيو حاتيات غيرو تخيون خا كحد قالي سلقالاتو جزابير استمسقنا يخون سلازت بيت خريستيان سرعتو سرعته فوسا أملاخ النبيات هيبوهم نبيات زفوسو لزنبورو قابا فواوسا قويتا اس كريستوس زفوسو لزنبره أفواوسا حواريات زفوسو لزنبورو أفواوسا أبوتات أبسرعات بيت خريستيان سرعو أفواوسا كابزو وصاء كله ناي بيت خريستيان أيكونن سلقالاتو جزابير استمسقنا يخون سلازي أنا فواسي خميل أنا فواسي خميل زخوانا خطابات غيرهم زخوانا نقراق أميمهم بيت خريستيان برقص سنفلتتاوي فوسا تقبلها أبسراك نتحكم أملاخ يزقل صليلو بيت خريستيان سنفلتتاوي حكمنا فوسا تقبلها ناي اسماتنياتات اغابا بفاوسا كن زخونه يكون عينت مالتي سلازي اي تفرحوم اي تسنبديل نحنا تنعملو املاح كاب اسماتنياخون كاب دبتراخون كاب طنقالخون كاب فقراخن زي دحن تدا خوينو تنملخو املاح بلاشي مالتي እግዚአብሔር ዘስተውዕል እምሮ ይሃበና ስለዚ አቅድስ ቤተ ክርስቲያን ካን ዝናይ ሕማም ሰሙን ብዛዕባ ሕማም ብዛዕባ ፈዋሲና ብዛዕባ ፈውስና እነጽናዓልሞ ልዕሊ ኩሉ እቲ ዝኸበደ ሕማም ሓጢአት ዝገብር ዘበለ ኩሉ ባርያ ሓጢአት እዩ ዓስባ ሓጢአት ከዓ ሞት እዩ ይዝብለና እሞ እግዚአብሔር መስገን ካብቲ ናይ ሓጢአት ሕማም ከዓ ንፍወሰሉ እግዚአብሔር ሰሪዑልና እዩ ማለት እንታይ ይሰሪዑልና ንስሓ ይሰሪዑልና ኢል ኩሉ ግዜ ንርስዓ ዘይብልና ተስፋ ከይንቆርፅ እቲ ጥፉእ ወዲ ወንጌል ሉቃስ ምዕራፍ 15 ኩሉ ግዜ ኢና ንልዕላ ማለት ናብ ልቡ ተመልሰ ናብ ኣቦይ ተመሊሸ ኣቦይ ኣብ ቅድሜኻ ናብ ቅድሚ ሰማይን ሓጢአት ገበርኩ ክብሎ ኢሉ ሓሲቡ ናብ ኣቦኡ ምስ ተመልሰ ኣቦኡ ካብ ርሑቕ ምስ ረኣዮ ሓቂፉ ሰዓሞ ወደይ ጠፊኡ ነይሩ ተረኺቡ መይቱ ነይሩ ተንስኡ እሞ ክንሕጎስ ይግባአና እዩ ስለ ቃላቱ እግዚአብሔር ተመስገነ ይኹን ኣበይ ነይርካ ዝብል ኣምላኽ ኣይኮነን ኣምላኽ ሕጂ ዝደሊ ናይዚ ሕጂ ህይወትና ኣበይ ከም ዝነበርና ፈልጥ ስጋው ቦይ ኣበይ ከም ዝነበርና ምስ በዓል መን ከም ዝነበርና እንታይ ከም ተጥባዕና
ስጋውያን አቦታት አዴታት ዮም ክፈልጡ ዝደልዩ ስግን ልብን ኮላሊትን ዝምርምር አበይ ነርካ አበይ ነርኪ ከይበለ ኢሉ ያዕቆብ ኣብ ምዕራፍ 1 ከም ኢሉሎ ካባኻትኩም ጥበብ ዝጎደለ እንተሎ ነቲ ከየዝተሓፈረ ኣበይ ነርካ ከይበለ ብልክስ ዝህብ ኣምላኽ ኢሎምኖ እሞ ክወሃቦ እዩ ስለ ቃላቱ እግዚኣብሔር ዝተመስገነ ይኹን ድኹማት ምዃንና ፈሊጡ ብሓሳብ ብቃል ብግብሪ ኩሉ ግዜ ከም ንሓትእ ፈሊጡ መሕፀቢ ንስሓ ሰሪሑልና ንስሓ ከዓ እንታይ እዩ ከምቲ ናይ ኣቑሑ ናይ ክዳን መሕፀቢ ብሰናቲም ብቅርሺ ዝግዛእ ኣይኮነን ብኸምኡ ይዝርከብ እዩ ስለ ቃላቱ እግዚኣብሔር ዝተመስገነ ይኹን ርሑስ ኣውደ ዓመት ይግበረልና ንቃል እግዚኣብሔር ብህድኣት ብኣንቃድዎ ፅኒልኩም ስለ ዝሰማዕኹሞ ኣብ ትገብርዎ ጸሎት ኩሉ እግዚኣብሔር ይስማዓኹም ራይ ክብርን ምስጋናን እግዚአብሔር አምላክና ይኹን አሜን ከመይ ቀኒኹም ከመይ እርፊድኩም እቶም ኩልኩም ኣብ ርሑቕ ኣብ ቀረባ ኣብ ተፈላለየ ቦታ ኮንኩም ብመራኸቢ ብዙሃን ምሳና ዘለኹም ካብ ለይቲ ክሳዕ ዛ ሰዓት እዚኣ ኣቦታት ኣዴታት ኣሕዋት ኣሓት ኣብ ዘለኹሞ ሰላም እግዚአብሔር ንዓኻትኩም ይኹን ኣብ መንጎና ዘለኹም ኣጋይሽ ብዙሓት ንርኢ ኣለና ገለ ካብ ሻርለት ገለ ካብ ኮሎምበስ ገለ ድማ ካብ ተፈላለየ ቦታ እሞ እንኳዕ ደሓን መጻእኹም ሕራይ ቅድሚ ናብቲ ካብእ ሓበሬታ ምኻድና እታ ኩሉ እዚ ግን ኣብ ግዜ ጾም ንገብራ ከምታ ኣብ ትንቢት ኢሳያስ ምዕራፍ 58 እታ ኣነ ዝፈትዎ ጾምሲ እንጀራኻ ንጥሙይ እንተ መቐልካ ትብል ነዘን ሰናብቲ ናይ ጾም ሰንበት ሰንበት ንጥሙያት ኣብ መወዳእታ ክለኣኽ ነዋፂና እሞ ናይ ዝሓለፈ ሰንበት ዘዋፅኣኹ እሞ 1689 ተዋፂኡ ኣሎ እሞ እግዚኣብሔር ኣምላኽ ኣብዚሑ ይሃብኩም ሕጂ እውን እቶም ዘለና ሃሰስ ንበል እቶም ዘይብልና ድማ ከም ዘይብልና እግዚአብሔር ፈልጥ እዩ ብጸሎት ንዘክሮም እግዚአብሔር ምእንቲ ክበጽሖም ሕራይ ኣቦና ኣቦይ መርጌታ ቃለ ህይወት የስማዓልና እዛ ሰሙን እዚኣ ናይ ምሕዋይ ናይ ምጥዓይ ናይ ምፍዋስ ሰሙን ከምኡውን ዝዓለ እዚኣ ድማ ከምኡ እያ እሞ ኣምላኽና እሙሉእ ዓለም ብተፈላለየ ነገር ብኸቢድ ብቐሊል ሓሚሞም ኣብ ስቃይ ኣብ እህታ ኣብ ቃንዛ ዘለዉ በዛ መዓልቲ ፈውሲ ንኩሎም እግዚአብሔር ኣምላኽና ይፈውሰልና ንኩልና ድማ ሕማም ሓጢያት ኣሎና እሞ ኣምላኽና ድማ በዚ ዕለት እዚ ሕማምና ሕማም ሓጢያት ድማ ይፈውሰና እቲ ሳልሳይ ሕማም ድማ ቃንዛ ተኺድ ድማ ሕጅኩም ስኩም ዘለኹም ድማ መዓልቲ ምፍዋስ እሞ ኣምላኽ ናይ ንቕሓት ፈውሲ ይዓድልኩም ምክንያቱ ነቶም ኣብ ሆስፒታል ዘለዉ ዶክተር ኣለዎም መድሃኒት ኣለዎም ፀገም ኮይንና ዘሎ ኣብ ገዛ ደቂሽኩም ዘለኹም እሞ እዛ መዓልቲ ፈውሲ ኣመን ኩልኩም ይፈውስኩም ኣሜን እባ ንበል ሕራይ ክብርን ምስጋናን ኣምላኽ ይኹን እዚ በዝለማዓት ፀጋ መንፈስ ቅዱስ ተቐበለ ወድና ድማ ተባረኸት ተቐደሰ ይግበረልና እግዚአብሔር ዝኸብረሉ ንሕና ድማ ንሕጎሰሉ ውሉድ ይግበረልና ኣብ ውሉድኩም ከተዕብዩ ድማ ቤተ ክርስቲያን ሓደራ ትብል ምስ እግዚአብሔር ኮይና ተዕበና እዮም እቲ ጠቕሚ
اتحاجوس اتبرخت نعنا إمو كلنا دقجنا حجنا أبيت أملاك متصدما نا منفس قدوس ليخو حيلي يهابنا نخلخن أديتاتن أحاتن دما انكوا بعل دك آنسيا دما أبصحكن تنبطعنا زلخن مملش እግዚአብሔር ብጣዕና ይሐልኸን ተናብ ሕማም ዘለዋ እግዚአብሔር ይፈውሰን ተናብ ቤት ማእሰርቲ ኣብ ስቃይ ኣብ መከራ ዘለዋ ድማ እግዚአብሔር ይብጽሐየን ምኽንያቱ አብራህዋ ኮይና ነትብ ጸገም ዘለኹን ዝክሮ ኣብ ጽቡቕ ኮይና ነትብ ክፉእ ከፊእዎ ዘሎ ድማ ክንዝክሮ ይተቀንድ በዓል እሞ ናይ ብሓቂ ድማ ደስ ይልና እዩ መብዛሕትኡ በዓል ኤርትራውያን ብኩሉ ብንታይ ዝግለጽ بوايلا إزجلت نيرو لما جن بمسجانا بمزمور سلزة جلسة حمام وايلا كابها جرنا كاب حزبنا أوصيو كل بعلنا بمسجانا كل بعلنا بصلات كل بعلاتنا دما بمزمور كنبو على دما جابير نقولنا يحجزنا ذاك أنا دما زمارية ملاختي يسمع لنا حونا دترة حبريت اللوم بدحريو بصلات كن عطينا سلام خمي عندكم اسمعكم دلخو بدحريت سرحي غيري يالله زي تشك هي قبركو خي خيد دك انستيو هابي وومنز داي كلنا نفلطينا بزي الديتات بدي دك انستيو زي بيت كريستيان وحداتنا مخنا نيرنا نقولو تقبرو دما املاخ نيسرح خن رأيلكن لومي خمت المود بتي ناي تواصل خجمري زي حلف السمون 14 حمشت قرشن أتاو جرنا لنا خابزي ناي أبالنت 250 حمشتن 10 خلتشحن 200 سوسان ناي فتحات 970 حجز 5 مبصعة 210 خمود ما بكاشتوا هبنا 310 أبي أشي تزاربلو تدما نايصوم ذوهاب شحن 594 تين ساندي سكول دما فاندريز قبراد الله 556 أتيلو قابزي أم لوم زفتحو دما حادث الرابط ناي مخفلتي لوم 300 خمود ما خال سدرابيت ناي فتحات سجورو 350 قابزوم لومي زفتحو سدرابيت ناي مخفلت دما 500 نفس محاري لكم مخفلت تعاملوا مالو بوستاز انحى 400 دولار خمود ما خال بوستاز انحى 10 شحن 7 شعتن خمود ما ناي مورجج حجزي لهم اب بوستات صنحنا 250 حنت مزخاهر بزي دحر قلت سمون تعامتاوي قبائنا خنقبرينا تين اكاونتينج صرحة عواتنا حدرايخم بتحقنا دبدابة لو مخنسدد لنا بزعبات أخيبا زوجين أبو خلنا دما من يوم تيوم كانديديت سيلنا خنقر مو خنسدد تخوينا كله نعبالنات زخفلينا خنسدلو نخيل مو حدرايخم لو ممزيخم خفلو لو من زي خفله دبداب يركبنيو مو حدرايخم انتدا زي خفيلكم سانيحكم لو من خيلكم دحر سيرفيس مسحفتنا سابا خفليخم fundraising dinner قد محجون تزاري بنيرة April 18th تقربوا مالو زي مورجج fundraising بقلا جرنا خن ودعينا سلازي حدرا تكيت تشطو جزء لهم يخم تيوم تكيت زي جزء خم دما خراخ بخوم يومو حدرا جزء لهم
adulting 101 بقدامي تزاري بنيرة اليوم youth حجز عبيو دلو April 25th 12 noon to 4:15 they have prepared an adulting 101 session. They are covering mental health, financial literacy, and knowing your rights. They have professionals, they have people working in mental health, they have financial counselors, and they also have people in the law field that are going to be speaking at that session. They're going to be answering some questions. So if you are the youth starting life, you're very welcome. People who are also started life and want to know about those things, you're very welcome too. So please spread this information so that the sessions will be fruitful. In addition, today in the Dagga Salam, there are going to be people registering. So if you're interested, please go ahead and register. Once they register, they'll know how many people to expect. So all the things that they plan around it is going to be even better. So I would just like to remind you to do that. نتيوم بتغرينيا سب صراحة خجمر كلنا قربتنا حاونا حتى اثنين بزحنا قرتا ماهرنا زيوم دكنا جن قمت الصوم صراحة خجمر كله حاجة زي رخوات يوم دحريهم زلوا انتي خفلتوا اللو ميلوم بزعبا ناي أمرت عنا جنزب خميجير كاتا وهلل خميجير كا اب ريتايرمنت اكاونت تجمر قومو دما مسل كان تايو ابصرح انتايو مسل كان تايو مسل كا زي خونه قومو دما حجه تريو زلهم ناي ايميغريشن ناي كله انتايو مسل كا خمهرو زخلو فليطا زفلطو سبات امصيوم اللومو April 25th مسوم كنو اتين ناي فارماسيست دما خمت بقدامي زبالكم April 19th قومو ناي براون باك زبحال قبرو لو تحساب انتايو انت دا فوسي حسكم خوينكم نمتاي خمز خوانة صبق زي برحالكم انت دا تفوسو توسدو وزلهم زي ساما معكم خوينو اور تساقم دا فترالكم تخوينو زخوانا حتو خطحتوهم اتك بزاخم زلو فوسي حسكم نعمو ببحادة خنزاربكم تقربنا لنايلة من هالوا بقدامي بإنجليش كيريو مثلني فتوان لومي بتقرينيا هيو من اللو أبزز حفيو الله مالتي خالق بزو حساب لومي artificial intelligence بهال تسمعيكم انتهي يا زي artificial intelligence قال يسألي حجي سب نايب حق از مثلا سئل زعشو سدولنا زعشو فيديو سدولنا حق مسيلنا قالينا نسوون واز خمس رئيلنا نزارب نخون سو انتاجرنا لنا لومي دكتور بلاي بقدامي 3-4 حوات حزو زي خمسة تمهيرس خما يمسلكم اليوم نايب حق كلهم تحقوسم حجي بصراحة خيركم مساب خوينكم زي artificial intelligence انتايا لكم خي تحطوا حافيركم تخوينكم لومي دكتور بلاي بروم 125 تقربوا له لابتوب سالوا كمبيوتر قربوا له بزعوا artificial intelligence انتايو انتايخم تريو خميجيركم يخم تريو خميجيركم خم تفلطوا خمو دما خميجيركم يخم تتكاملوا خمهريمو أنا دلاي تمثلني تقولوا خيركم سمعوا وياكم خمت لمود ناي ساندي سكول دما نتيوم grades 1 to 3 دلو Jacob blesses his grandson السدما خبزة فترة معرف 4 شمونتن أبوي مريجيتا لهم زمهرونا زنبرو the unction of the sick ملك تياقوب معرف حمشته 14 to 15 بقدامي the fruits of the Holy Spirit part 1 تمهيروم نيروم نتيوم middle school زلو لو مدما بزعبا kindness goodness and gentleness خمهاريوم high schoolers last week بزعبا repentance تمهيروم نيروم لو مدما بزعبا confession خمهاريوم أبوي قشي تسفوم دما مستيوم college زلو بزعبا نفس خام فلات خمسب نفس خاخم يجير كاتفلتا انت عينه لو تثاتيو
ክትዓቢ ከለኻ ዝመጽእ ከመይ ጌርካ ኢኻ ከም ክርስቲያን ድማ ነቲ ለውጢ ትሕዞ ክምህርዮም እሞ እዚኣ መወዳእታ ክትኸውን እያ ኮሌጅ መሃሩ ኣለዉ ኩልኹም ደቂ ዘለኩም በጃኹም ኢኹም ሕተትዎም ኣተባብዕዎም ንምንታይ ከም ትፈልጡ ምስ ፈለጡ ኣብቲ ክላስ ውንፅን ኢሎም ክሰምዑዮም ሕቶ ከም ዘላ ድሓረይኸ ስለ ዝፈልጡ ኣብ መወዳእታ ሞርጌጅ ግሩፕ ክንደይ ጌርና ኣይተራኸብና ምስቲ ህዝቢ እቲ እስካብ ሕጂ ኣበይ ከም ዘለና ከመይ ፅቡቕ ከም ዘለና ንኸይድ ዘለና ከነብርህ ደሊና ኢሎምን እሞ ኣነ እውን ምስ ሓሰብክዎስ እዚኣ ስዋ ሓቅኹም ብዙሕ ጌርኩም ኢኹም ኣብኡ ከለና ድማ እቲ ፅቡቕ ትገብርዎ ዘለኹም ነቲ ሰብ ክነዘኻኽሮ የድሊ እዩ ኢልና ዓዲምናዮም ኣለና እሞ ሓውና ሰለሞን ተስፋፅዮን መፅኡ ከብረሃልና እዩ በስመ አብ በወልድ መንፈስ ቅዱስ ሓደ አምላክ አሜን። ዝኸበርኩም ደቂ መድኃኔ ዓለም ከመይ ኣለኹም? ከመይ ቀኒኹም? እግዚአብሔር ዝተመስገነ ይኹን። እምበኣር ነቲ ጥዕና ሂቡ ሰላም ሂቡ ፍቅሪ ሂቡ ከምዚልና ንክንራኸብ ዘብቅዓና አምላኽ ነመስግኖ። ቀፂልና ሽማግለን ምኽፋል ዕዳ ቤተ ክርስቲያን ዝሕጉስ ብስራት ሒዝናልኩም ቀሪብና ኣለና። ሽማግለ ተመዚዝና ስራሕ ካብ ዝጀመርናሉ ግዜ ዕዳ ቤተ ክርስቲያን 2.1 ሚልዮን ይኸውን ነይሩ። ክሳብ ሕጂ ዕዳ ንምኽፋል ብዝተዋፀአ ገንዘብ ብህያብ ማለት እዩ ይኹን ብኻልእ ኣገብ መንገዲ ኣስታትና ብ1 ሚልዮን ዝተቀራረበ 900,000 ኮይኑ ሎሚ ዕዳና ኣስታት 1 ሚልዮን ንርብዕን ጥራሕ ተሪፉሎ። እቲ ሽማግለ ነዚ ዕዳ ንምኽፋል ዘውፅኦ ናይ ስራሕ ትልሚ ከምቲ ዝመደቦ ብፅቡቕ ይቅፅል ኣሎ። ኣብ ግዚኡ ዕዳና ክንውድእ ከዓ ተስፋ ኣለና። ከምዚ ኣብ ላዕሊ ዝተጠቐሰ ኮይኑ እዚ ከመይ ገይሩ ክኸውን ክኢሉ ሕጂኸ ካባኹም እንታይ ንፅበ? ሽማግለን ምኽፋል ዕዳ ቤተ ክርስቲያን ከም ዝለሙ ወርሒ መጋቢት 2023 ይወፅዩ ሓላፍነት ወሲዱ ኣብ ቀዳማይ ክፋል ናይ ስርሑ ነቲ ኣብ ባንክ ዝነበረ ዕዳ ኩሉ ካብ ባንክ ናብ ደቂ መድኃኔ ዓለም ምስግጋር ከም ቀዳማይ ክፋል ናይ ስርሑ ገይሩ ወሲድዎ ኣብ ውሽጢ 1 ዓመት ክጭርሶ ከዓ መዲቡ እዚ ኣብ ውሽጢ 1 ዓመት ክጭርሶ ዝመደበ ኣብ ውሽጢ 9 ወርሒ ብምልኡት ዕዳ ናይ ቤተ ክርስቲያን ናብ ኣባላት ቤተ ክርስቲያን ግዒዙ ኣብ ዲሰምበር ወርሒ ታሕሳስ 2024 ከዓ ንዝነበረና ዕዳ ኣብ ባንክ ሓራ ወፂና እቲ ዕዳ ግን ካብ ባንክ ናብ ኣባላት እዩ ግዒዙ ተመሓላሊፉ እምበርቲ ዕዳ ወዲእና ማለት ኣይኮነን። እዚ ብምግባርና እንታይ ረቢሕና? እዚ ብምግባርና ኣብ ውሽጢ 10 ዓመት ክንከፍሎ ዝግባአና ብመልክዕ ወለድ ኣስታት 2.5 ሚልዮን ዝግመት ክንከፍሎ ዝግባአና ኣድሒና ማለት እዩ። ስለዚ
إزي عبنا جري إزي تقدم أي سرحي أبتخال أي سرح ناي مدمنا قا ناي حمشت عمت بلان نتي رأس مال ناي تعدا نمخفال بلان أو سينالو أبو خا كم جمرة حساب حجي نسرح علنا أب كند 10 عمت أب وشتي وحد حمشت شدشت عمت نمج الراس مالتي إمبار إزي سلمنتاي أبوشتي حمشتي شدشت عمت دريتنا نخنوص سلمنتاي ني شمنت عمت أي جبرنا نمنتاي يتلقح ني 10 عمت أي جبرنا نحدثب كم تتفلتوا 5 شح عليك حنا 10 شح عليك حنا اختبلوا خلقها ن10 عمت كن حزو عليك حنا انت دالكايو نخبك بتعمل أشجاري نخلت عمت وين 3 عمت كتب لوجن قليل يخون مالتي بو مسرت ابوشت حد عمت كنوصو زمدبنا ابوشت تشعت ورح كنجرس خيلنا ات غداي صبق نير مالتي قنع نير مالتي ابو بصبق تعويتنا حجون اب تعدان مجراس امن قدلنا كمي غيرو كخون كيلو كمز تفلطو اتغنزب كبزلو بملك ورحاوي عمتاوي زمص هيابات الله بس حنايو بفاندرايزينج زوصو غنزب بچرچ نايت يلم زوصو غنزب بچرتا يلم زوصو غنزب يبس حنايو محبر تسفا قرسيلن الناشع زغبرو زواصو غنزب بس حنايو سفيت مكينا زلوا كيلاتات حواتنا سفيت خدان زلوا كداون تسفين شيطان ني مقدل مورجج زهبو بس حنايو إذا كله تأخاخيبو إيو إذا 900 الشح مسي زلوا مالتيو كومون لوتري يبلغهم على فاندريزينج إذا لوتري جنزبون كبس حناي كمس حناي مالتيو سلازي بزن كندزن كوين إتي عدا زقدل زلوا مالتيو أبجزء نخجر رسكات أسفلنا بتخلوا زجبركم محاجز كسب حجي فاندريز مورجج تيم بتعمي حجوساتنا يغني لنا كبرتي هابلنا أما جرشتا ملأخت اللهني زي ملأختي من إسياتها ملأختنا من إسيات قبل كلخو تنا رديو مدني عالم بيت كريستيان كابز جمرات حيزو بمبادئ بخالديو النواسة أب 16 ستريت كله أب 150 اس ستريت كلنا إت بيت كريستيان كنز تخيلوا نزبت إحنا يزلنا درجة عبيتي أبوتاتن أديتاتن بزي حلل كي تحللوا قرشي ود قرشي النواسو أبزب صيحمنا لو أستات كاب 10 مليون نلعلي زواجو نبرت كا يركبنا له إذا نبرت زي ناتكم نايمن إسيات نبرتي ناتكمي بيتكمي من إسيات نابز بيت كريستيان زي منفساو تمرت ترخبلو مرعددكم تمرعولو وليدكم تتأمقلو دقهم graduate غيرهم تمرقلو ويتمرعولو إذ دقهم تمهرولو منفساو تمهرولو إذ بيت كريستيان زي نايمن إسيات بيت كريستياني ناتكم بيت كريستياني أبوتاتكمن أديتاتكمن بزي حلل سعادين نويح عمتات سريحهم أبز درجة زي زبصحكم مسقانهم يبارخ إتي ملأختي حادرة قبلكم زدلي تساتفوا أبسرح شنفراتنا بيت كريستيان تساتفوا أب جنزب موسى عقمكم لعل عقمز حتى تسبيلن 10 قرشي بورحي 10 قرشي بورحي 5 قرشي 100 قرشي أب عمت كندزي جنزب وزته تساتفوا لعل عقمز حتى تسبيلن عقمكم كومفورتبل بزخونكم لمن قدي
بتصبغ بستسمعكم من قدي جن نزي بيت كريستيان ناي كلاتنا إمه كلاتنا خا نساتف سلزي تساتفتي كونوا نمباليو إزياء حدري نمن سيات خبلكم دل مالتي نسيو أما جرشتا تحست جنزب كل جزء أبكر مثاله ناي ورقة قتله كتمل قوة تخلو كتم ما بس تخلو ناي مبسع ورقة الله ولا لومي أنت خدكفلو تزيك عليكم ناي مبسعتم كلكم زي تساتفكم زلكم وين إزي الناشع كتسالس لزخونة زي تساتفكم زلكم كاب تحست جنزب أبكر متكيدكم ورقة قتي نخت وسدون نمحصنكم علينا عم جرشتو نبيت كريست بزي نقعصو أفقد لي نبيت كريستيان سلزهابه زد خيسب يلن نبيت كريستيان سلزوفه زد خيسب يلن ما أجهم أجونا حجون قريبنا هنا كن حجي قريبنا هنا نملكم نيرنا قريبنا هنا خنبلكم كلنا من تاينا قريبنا هنا نملكم نيرنا نتي مورجيج أبانك زنبر عدا ناب أبالات بيت كريستيان نمسجار مو لقحنا خنا قدلي نيرو حجيجن نسو ودينا هنا أبتناي كلاي كفال نايسرحنا ناي 4 عمد زوج أنا بلان أوينا زلنا أو أخا أبصبغ درجة لنا أستات درجة فرقي بس يحلو نخود مالتيو سلزي بكم قدمكم كي تحللنا نقتصل تسفلنا أبجز يقن ودينا ني كالي كبلو زدلي ني دكتور جيدون حوي نزخونه يكون كمل علي كعدمه إيه يقني لي سلام كم يكأنيهم دحندو أنيهم كم يلهم think سلامون كل الوقت زمن لا يبلين هجي نزيا شماغل لدي كونس نعهم وكيل أخ زارب نيشتي دلي زيهم شماغل لسي كل شعب من متيوم زحتنا تودي إلهم ناس مليسهم كحجهم إلهم كم رتبوا لهم حجها you know نعو أما أواتسو نعو أمتسو قال يقولون له حكي وكما يقولون له ما تقولون ياهم حكي ده وسو حجيسي أبا يعني إشتك زارب دلي you know نمنتاي يوم 10 جزء ناموس الزارب ونازلوا نمنتاي نازا شماغل لسي بزح جزء من متس 5 تقبر زلا قرب you know كل تسلسل مخنيات كتأكسم ده الله نيره تا حنتن تا عندن أقدم بيلهم سباق جوباي سنبت أبصابي هو نارو حكي لهم مع أنت دكتور بيتروس نحلف السمون زعتوه عند زيجة ليبل نيرو حكي sometimes قبل زلوا سلام تايم نتس يوم ريبورت هو نالو إلنا نزارب دينا أتجنزب ناي مني وات إيوه نحنا نعنا يخاز نجرنا زلوا سلزي زاشو ما قل لها أبصابه خطف الله أنت جيرنا أبي جيرنا سلزي تيممت أنا بزح مخنياتات يزلوا جن زيادة حجنا عخزارب ولا زليني قداي تهاش ما قل لون كسكف جميرة مخنياتو سيب خمسي بلنا له سب أبزي حموي بلنا له حجها أمت يوم بلنا له حجها خمسي بلنا له حجي أبتسرح أنت خفت جميرة مالتيو سقعتات مو حجنا خميجرنا خمت مو نتسبي نحريهم last time زعبازانا مورجيج reduction استزاربنا الله أب أكتوبر ينيرو مثلني حكي كاب أكتوبر سقع لومي ولا حنتا أجبرنا المالتها يكونن بزحت أبصابي نيرو جن سكفتاتات سلزنبرة قرب كن متساي كالنان حجن من تاي زمصو زلخو ات علامه نمصالو حدا نتيزل اخكا لؤخ كتمصحلو قديتا سلازخونه اذا شماغل لزي انت يتقبر زلا لؤخيا تلاايها يا لؤخ توسد زلا سلازي ات لؤخ ادما ابي بصيحالا انت يتقبرالا دما خنغركم الله حقي سخومو سلازخونه ودينا خفيلنا يكونن وفكمتي سلمون كبلو تصنحه اتقدامي امام بعوت توديو اتخال اي امام دما حجين سرحلو لنا مالتي نزخ نسرح كلنا كن صبصاب كنهب
ግዴታ ስለዝኾነ እቲ ምምፃና ኣይትፅልእዎ ሓደ ካልኣይት ንመፀሉ ዘለና ምኽንያት ተሳታፍነት ናይ ኩሉ ሰብ ስለዝኾነ እዩ ሕጂቶም ትሳተፉ ዘለኹም መፂና ንኣብነት ሎም ማዓንቲ እንታይ ንብለኩም ኣለና እተን ኣገባብ ክንደግመልኩም ኢና ብምኽንታይ ክትሳተፉ ትኽእሉ ወርሒ ዝኸፍል ኣሎ 100 ቅርሺ 50 ቅርሺ 10 ቅርሺ ወይ ከዓ ዝኽእሎ ነቲ ዘይሳተፍ ዘሎ ድማ ክንበፅሖ ኣለና ንኣብነት ሎሚ ድሓለፈ ሰንበት ዘይነበሩ ብዙሓት ኣጋይሽ ኣለዉ እዞም ኣጋይሽ መፂኦም እንታይ ንገብር ኣለና እንድሕር ፈሊጦም ኣብቲ በረኸት ተሳተፍቲ ክኾኑ እዮም ማለት እዩ ምክንያቱ at the end of the day እዚ ስራሕ እዚ ናይ ኩላትና እዩ ናይ ሓደ ሰብ ኣይኮነ ናይቲ ቅድሚ 20 ዓመት ዝነበረ ሰብ ኣይኮነ ነቲ ቅድሚ 10 ዓመት ዝነበረ ሰብ ኣይኮነ ናይ መንደኣ ናይ ኩላትና እዩ ተሳትፎ ናይ ኩላትና ስለዝኾነ ትዕድል ዘይረኸበ እቲ ዘይሰምዐ ከነስምዖ ስለ ዘለና ክንመፅእ ኣለና ማለት ስለዚ ኣይትፅልእዎ ስለ ዝመፃና ወይ ከዓ 10 ግዜ ሃቡ ስለ ዝበልና ምክንያቱ መን ኢሉ ኢኹናኹም እንገብር ዘለና ንስኹም ዝለኣኽኩምና እዩ ኮፍ ቮለንቴልኩምና ድማ ኮፍ ክንብል ንኽእል ኢና ስለዚ ክንመፅእ ከለና ሲ እዚኣ ቁሩብ ኣብ ኮሚቴ ክፍታታት ክትፈጥር ስለ ዝጀመረት ንዓዓ ሓደራ ናይ ኩላትና እዩ እቲ ንስኹም ትብልዎ ኢና ንሕና ክንብላ ብዝንወፅእ ዘለና ማለት እዩ ካባህና ናባና እዩ ወላ ሓንቲ ካልእ እንታሽሙ የብልናን ስለዚ እዚኣ እታ ቀዳመይቲ ነጥቢ እያ እታ ካልአይቲ ነጥቢ ድማ ከምዚ ዝበልኩ ኦፍ ኮርስ ክንበፅሕ ስለ ዘለና ነቶም ዘይመፁ ነቶም ኣጋይሽ ዝኾኑ ከምኡ ክንገብር ስለ ዘለና ድማ በብግዚኡ እንዳመፃና ክንዛረብ ኢና ማለት እዩ በብግዚኡ እንዳመፃና እቲ ዘለና ሓበሬታ ሼር ክንገብር ኢና ማለት እዩ እታ ናይ መወዳእታ ነጥቢ ሰለሙን ወኒእሽተይ ኣልሁድ ገይረዋ ነይሩ ንእሽተይ ትንክፍ ኣቢልዋ ነይሩ ገለገለ ሕቶታት እንታይ ይመፅእ እንታይ ኣለዎ ሞተይ ደይፀንሕ ኩላትና ሲ ሞርጌጅ ኣለና እንድዩ ንክንዲዚ ዓመት ደይፀንሕ ስለምንታይ ኣብ 5 ዓመት ንምንታይ ኣይና 5 ዓመት ጌርና ሰብ ነብስና ክነጨንቕ ንፍትን ዘለና ገለ ዝብል ሕቶታት እውን ይመፅእ እዩ እዚ ሕቶታት ኣይፅላእኒ ብፅቡቕ ሕቶ ስለ ዝኾነ ግን ንምንታይ ኢና ከምኡ ጌርና እንተደይ ንገብር ነርና ክንታይ ምኾነ ቀዳመይቲ እንተደይ ንገብር ነርና ከባቢ 2.5 ሚልዮን ንወለድ ጥራሕ መኸፈልና እቲ ዕዳና 2 ሚልዮን ወይ 2.ገለ ሚልዮን እዩ ምስቲ ዕዳ ምስቲ ወለድ ንኸፍሎ ወርሓዊ ማለት እዩ 4% ነይሩ ካብ ዓሚ ጀሚሩ ወይ ከዓ ካብ 2000 ካብ መጀመርታ 2025 ጀሚሩ 8% ምኾነ ነይሩ ወለድ ጥራሕ ጠቕላላ ድማ ኣደያን 2.5 ሚልዮን ወለድ ጥራሕ መኸፈልና ስለዚ ምስቲ ፕሪንሲፓል ክንደይ ምኾነ ማለት እዩ 4 ገለ ሚልዮን ምኾነ ማለት እዩ ስለምንታይ እዚ ገንዘብ እዚ ንምንታይ ኣብ ካልእ መዓላ ዘይንውዕሎ ስለምንታይ ንባንክ ሲኢኦስ ንኸፍል ንምንታይ ንባንክ ንኸፍል እዩ ሳታ ቀዳመይቲ ማለት እዩ ሕጂ እቲ ነጉድሎ ዘለና ራእይዎ ካልኣይ መሰምፃናዮ ኣብ ኣባላትና ንምንታይ ኣብ 5 ዓመት ደሪትኩሞ ስለምንታይ ኣብ 5 ዓመት ክንውድኦ ኢልና ሓደ ከምቲ ሰለሞን ዝበሎ ንኣለቅሑና ክንብል ከለና ንኣባላት ን10 ዓመት ን20 ዓመት ክንብል ኣይንኽእልን ኢና ካልኣይን ቀንድን ግን ኣብ ትሕቲ ኣምላኽ ኩሉ ግዜ ስለ ዘሳልጠልና ንዓኻትኩም ሒዝና ከዓ ክንገብሮ ኢና ስለ ዝበልና ኢና ኣብ 5 ዓመት ኢልናዮ ንገብሮ ኢና ከዓ ብሓይሊ መን ብሓይሊ ኣምላኽ ናይ ብሓቂ እዚ ቤተ ክርስቲያን እዚ ኣምላኽ ይመስገን ከም ኣብነት ዝረኣዩ ኣብ መላእ ካብ ሃገርና ወላ ካብ ሃገርና ወፃኢ ስለምንታይ ስለዚ ሓበርና ስለዚ ኩሉ ነገር ድማ ብሓባር ስለ ዝገበርናያን ትራንስፓረንስ ብዝኾነ መንገዲ ከዓ ስለ ዝገበርናዮ ስለዚ እንተ መፃና ፀብፃብ ክንህብ ኢና ንመፅእ ኣይትፅልእዎ እንተ መፃና ነቲ ዘይሰምዐ ክነስምዕ ኢና ንመፅእ ኣይትፅልእዎ እንተ መፃና ንሕቶታትኩም ክንምልስ ኢና ንመፅእ ስለዚ እቶም ደይተሳተፍኩም ሕጂ እውን እዚ በረኸት ከይሓልፈኩም እቶም ዝተሳተፍኩም እሞ ወርሓዊ ክፍሊትኩም ድረሳዕኹምዎ ድማ ንዓኻትኩም ከዓ ንምዘኻኸር እዩ ምናልባት እቶም ኣውቶማቲክ ወይ ከዓ ቀጥታ ካብ ባንክኹም ዝኽፈል ዝገበርኩም እዚ መልእኽቲ ኣይምልከተኩምኒ ማለት እዩ እቶም ከምኡ ዘይገበርኩም ግን ድማ ድተማባፅዓኹም መብፅዓኹም ክትከፍሉ ከዓ ክነዘኻኽረኩም ኢና ሕጂ እስኹም ኩላትኩም ዕድል ተኣሽሙ ግበሩ እቶም ሓደሽቲ ድማ እቶም ሓደሽቲ ሎም መዓንቲ ጥራሕ ዝመፃኹም ወይም ድማ ኣብዚ መደብ እዚ ዘይተሳተፍኩም ብዝበለፀ እቲ ዝርዝር ሓበሬታ ክንህበኩም ኣብቲ ክትረኽቡና ትኽእሉ ኢኹም ግን ብሕፅር ዝበለ እዚ ዕላማ ሰለስተ መደብ ነይሩና እቲ ሓደ ወዲእና ኢና ኦልሬዲ ቀዳማይ ዕማምና ዝነበረ
نتي ولد ناي بانك تأون مبال اتزنبرنا عدا خاب بانك أوتينا ناب أبالاتنا خنوم تصمو ولد بهالمخفال نبانكي تأو كنبل نسو بحيل أملاخ بتصولاتكمن بتسعركمن أبتشعات ورحي توديو أب بانك زبها العداية بلنا نحج نبانك نخفلو ولد يلن نتخال أي مسرح دما نتسترفه عدا ناي عالك أحتي نخفل له من قد دما بتنسخم استنبابات عاهم وين سلازي توم ديتا ما بات عاهم ورحاوي عقمهم أبزي بروجكت زي وأبزي بركة زي نمكفال ورحي وي5 أرشي وي100 أرشي وي10 أرشي تعاقمهم مالتي اتوما قايش دما حلفت بلو زلهم أبزي بتخرسياكم زي كون دما اتخال أي فيز اتخال أي أجباب دما دونيشن وكاهياب مهابي نازي علامة زي نازي سراح عيو أملاخ زي نمكفال بركة تخافل تكونوا انتان عقمهم وفيهم نزا مورجيج ريدكشن تبل بروجكت مالتيو هيبكم كتكدو توما قايش مالتي اتوم اعروخ ويكا بتصحتي نزخونه ايفنت مصيخم زلخم ابكال بتخريستيان زلخم دما از بركه زخي حالفكم نسخم كا تخلو وزبله از مدبزي علنامو او تخافل تخونو ياريتان وحنا ينخونينا ثانك يو كنقبرو اينا حجون نحنا انتينا نقبر نحنا باروت املاح تسينا خنعاينا من يسلطلنا دما من يسلطلنا بقلصمنا بحيلنا ايكونن بحيلنا ايكونن تايدا بحيل املاح ግን املاح دما زغوي يدليو املاح دما تسرح يدليو ስለዚህ አጅሁም ከም ሰለሙን ዝበሎ ቀሪብና ዲኮናስ ዳርጋ ወዲና ኢና አሞዳቱ ነዚዮም ደቅና ነዚዮም እንስያት እንውርሶም ውርሻ بماتيريال اندحريخمو لعلي 10 مليون زقمت نبرتينا خنبهم مالتي كاب عدا نصا زخونه ازي عبي نغيري سينا خنقبر نخل بهيوت سقع زلنا نزمت جنريشن نزمت ولدو صبق نغير قديفكا تخيل اتولدو دما خاب اوز بلص انت زمت زلو ولدو يغدفلو مالتي سلازي اب منفساوي عيونا اب ناي املاح عيو از نغير زي مغبارنا املاح يمسغن بدحريو خان سخاتكم تمسغنو ثانك يو يا غنيلي راي ثانك يو سلي دكتور جديون እግዚአብሔር ምስ መሳርሕትኩም አገልግሎትኩም ይባረኽ ኩልኩም አቦታት አዴታት አሕዋት ተሓድማ ትኩሉ ባጸንሐ ካብኹም ዝመጸይሞ መመልሽ እግዚአብሔር በረኸት ይፍሰልኩም ታናይ መወዳእታ መጸዋዕቶም ክፈሉ ዘይኮነሲ በረኸት ተኻፈሉ እዩ نعملاخ هاي نخفلن هنا بركاتنا نكافل مخنياتو كابت ذهبنا نهبمو مسحبنا يدما كالو خوين بزي حدما يمص سلا كل እግዚአብሔር ምስጋና ይብጽሐዮ መደብና በጸሎት ከንዓጹ ኩልና ሓፍ ንበል አድኖ አርስቲክሙ ቅድመ እግዚአብሔር አምላክነ በእደ ገብሩካ ከመ ይባርክሙ አሜን እግዚአብሔር ህዝብኻ አድሕን ርስትኻውን ባርኽ ኦ ጎይታ ህዝብኻ አድሕን ርስትኻውን ባርኽ ኦ ጎይታ ህዝብኻ አድሕን ርስትኻውን ባርኽ ክሳዕ ዘለዓለም ጓስዮምን ልዕል ኣብሎምን ብኽቡር ደም ሓደ ወድኻ ጎይታና መድሓኒና ኢየሱስ ክርስቶስ ዘጥረኻያ በጃ ዝኾንካያ ነገስታትን መኳንንትን ዝተባህሉ ካህናትን مؤمنان ننصح حزبن قدوس حزبن محدر ختكون زوعخيا قدس بيت كريستيان كحلوا نابزا قدس بيت كريستيان جاز مصاخم نستاكبكم نصلخم من غويتانا يسوع كريستوس قدوس سقوز بلعخم من كبر دمو ستخم بفلطت يخون بزي فلطت زغبركم ما حتياتكم يحلقلكم
من تسقو سقا ملكوت من تدمو دم حق سرعة يسوع كريستوس ود እግዚአብሔር ጎይታ ሰራዊት ወድ ንጽሕት ማርያም بدنقلنا حلنان بدنقلنا سقا نسيت زخنا حتياتكم محدقلكم بزحلف يمحركم بزمت سقا يحلكم زيوم حرنا كرسوس نبيل عسر تقلتك زي كمون بنتك زيتنا مريم حرنا كرسوس عسر تقلتك እግዚአብሔር ያሉ ምስለ ኩልክሙ ምስለ መንፈስከ አሜን። እግዚአብሔር ንባርካ በሰላም ባረኸና ዝተቀበልና የስጋኻን ደምካን ሕግታት ይኹነና ሓይሊ ጸላይ መንፈስ ክንረግጽ ስልጣን ሃበና ምህረት ዝመልአት በረኸት ቅዱስ ኢድካ ንጽበለና ካብ ኩሉ ምግባር ኩሉ ኣህበና ይጸንብረና ቅዱስ ስሙን ኩሎም ዝሃበና ብሩኽ እዩ ጸጋ ነሳይነ ወይወተ ረከብና በዓለ መስቀሉ ለኢየሱስ ክርስቶስ ኪያከ እግዚኦ ነአኩት ነሲአነ ጸጋ ዘመንፈስ ቅዱስ እትዎ በሰላም ቅዱስ እግዚአብሔር አምላክ ናብ ቅዱስ ቤትካ መምጻና ብሰላም ከም ዝገበርካዮ እግዚአብሔር በረኸት ተኻፊልና ነናብ ኣበይትና ብሰላም ክንምለስ ከዓ መላእኽትኻ ጌርካ ምርሓና ኦ እግዚአብሔር ኣምላኽ በዚ ናይ ምሕዋይ መዓልቲ ንዝሓመሙ ኩሎም ምሕረትካ ብምሕረትካ ክትበጽሖም ንጽልለና ኦ እግዚአብሔር ኣምላኽ ኣብዚ ኣስማቶም ዝተጻሕፉን ዘይተጻሕፉን ናይ ምፍዋስ ስልጣን ዘለካ ንስኻ በይንኻ ስለ ዝኾንካ ንጽልለና ነብሰ ዝሓመሙ ኣግብርትኻ ኢዮብ ወልደ ገብርኤል ምልእተ ጸጋ ወለተ እግዚ ሩታ ነቢያት ቅድስት ሃና ፍረ ወይኒ ክብራ ጸጌ ሃና እግዚአርያ ጸጌ ማርያም ኤልሳቤጥ ዮሴፍ ወለተ ማርያም ወለተ መድህን ተክለ ማርያም ወለተ ሚካኤል ሂሩተ ዮሐንስ ወለተ ብርሃን ወለተ ትንሣኤ ሀረገ ወይኒ ወለተ ማርያም ወለተ ጊዮርጊስ ወለተ ጻድቃን ገብረ ኢየሱስ ወለተ ጽዮን ዓመተ ጽዮን ፍቅርተ ኢየሱስ ምልእተ ጸጋ ስልዋ ናኦሚ ሚካኤል ኃይለ ሚካኤል ወልደ ሙሴ ወለተ ኢየሱስ ገብረ ኪዳን ምህረተ ስላሴ ወልደ ዮሐንስ ጽጌ ወይኒ ውዳሴ ማርያም ሰይፈ ሚካኤል ወለተ ኪዳን አጸደ ማርያም እህተ ገብርኤል አጸደ ማርያም ላይከ ገብርኤል የማነ ብርሃን ወለተ ትንሣኤ ኢያሱ በረከተ አብ እግዚአብሔር አምላኽ ንኹሎም ብሓንቲ ቃል ክትፍውስ ትኽእል አምላኽ ኢኻ እሞ ንጽልን ልምንን ኣሎና እግዚአብሔር አምላኽ ንዓና ከዓ ብስጋን ብነፍስን ክትፍውሰና ንጽልለና ንዝዓረፉ ነብሳት ኣግብርቲ ገዋኢ ማቲከ ተስፋ ስላሴ ሃብተ ስላሴ ገብረ ክርስቶስ ናሆም ወለተ ኪዳን ወለተ ሐዋርያት ወለተ ድንግል ወለተ ስላሴ ወለተ መድን ወለተ ኪዳን ወለተ ገብርኤል ገነት መንግሥተ ሰማያት ዕርፈልና ንዝሓዘኑ ህዝብኻ መጻናንዒ መንፈስ ቅዱስ ለኣኸልና ስለ ኩሉ ነመስክነካ ኣለና ሽምካ ክንጽውዕ ብዓት ግበረና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ንዘለዓለም ናትካ ኢማ ኣምየን
وجتي مريم بناي قدوس جبريل ملا سلامتا سلام لك له بحلنا خي دنقلي خي بسقاخ وندنقلي خي عدي جابير صباوت قويتا سراويت سلام لك له نسخي كابان السبرغتي خي فركر سخون برغيو وملئت تسقا جابير مساخيو اوفستي دسي بلكي حتياتنا سريلنا نفتو ودخي يسوس كريستوس منتانا محرات لمن لنا امين بركة إيديه لأبونا بطرس بركة إيديه لأبونا بطرس